ክቡራት ተቓለስቲ፣ እንኳዕ ደሓን መጻእኩም። ክቡር ህዝቢ ኤርትራ፣ እዚ እቲ ወትሩ ምእንታኻን ናባኻን ዝፍኖ ፈነወ ንጋባእ እዩ። ናይ ሎሚ ርእሰ ወግዕና፣ ስለምንታይ እያ ሃገርና ኤርትራ ኣብ ተኸታታሊ ቀጻሊ ውግኣት እትነብር ዝብል እዩ። ክቡር ህዝቢ፣ ኣብ ሓድሕድካ ተሓላሊኻን ተሓቋቒፍካን ተሓላሊኻን እትነብር ዓቢ ህዝቢ ኢኻ። ንብዙሕ ዘበናት ምእንቲ ክብርታትካን ሃገርካን ተኸታታሊ ውግኣት ኣሕሊፍካ። ብፍላይን ኣብ መወዳእታን ን30 ዓመታት ብዘይ ዕረፍቲ ምእንቲ ሃገርካ ናጻ ንምውጻእ ኣንጻር ብየማንን ብጸጋምን ዝተዓጥቀት ኣምሓራዊት ስልጣን ኢትዮጵያ ሰፍ ዘይብል ዋጋ እናኸፈልካ ተዋጊእካ ኢኻ። ኣብቲ ተኸታታሊ ስርዓታት ኣምሓራዊት ኢትዮጵያ፣ ኤርትራ መሬታ እምበር ህዝባ ኣየድልየናን ኢሎም ናፓልማትን ክላስተራትን እናዝነቡ ዘቃጸሉኻ፣ ብቢኤም ወይ ከዓ ስታሊን ኦርጋን እናሓረሱ ብታንክታቶም እናጨፍለቑ ዘህለኹኻ፣ ጥኑሳት ክቡራት ኣዴታት ወንበዴ ከይትወልድ እናበሉ ብሳንጃታቶም እናሓረዱ፣ ኣብ ከተማታት ለይቲ ወፊሮም ንመንእሰያት ደቅኻ ብሰልኪ እናሓነቑ ዝሓድርሉ ዝነበሩ ጨካን ለይትታት፣ ወርቅን ብሩርን ስልማት ኣሓትካን ኣዴታትካን ካብ ኣእጋረን፣ ካብ ጸጉሪ ኣራእሰን፣ ካብ ኣፍንጫታተን ክሳውደንን እናመንጨቱን እናበተኹን፣ ኣሎ ዝበሃል ወርቂ፣ ብሩር፣ ሰዓት፣ ቴሌቪዥን፣ ሱፍ፣ ኩሉ ሃብቲ ወዘተ ዝስርሓሎም ዝሽየጠሎምን ቤተ ሸቐጣትካ ብወተሃደራውያን መካይኖም መዓጽኡ እናበጠሱን እናሓማሸሹን፣ ኣብ ቅድሜኻ ዝወድቑ ሬሳታት ኣሕዋት ኣሓትካ ኣይኮነን ዶ ከተልዕሎም፣ ከይትሪኦም እውን ተዓፊንካ፣ ዘሕለፍካዮ ኣስካሕካሒ ህይወት ትዝክሮ ኢኻ። ናብዚ ሓድሽ ወለዶኻ እውን ተሕልፎ ኢኻ። ክርሳዕ ስለ ዘይትደልዮ ድማ እዩ። ፍጹም ክርሳዕ ዘለዎ እውን ኣይኮነን። ሃገርካ ድሕሪ ናጻ ምውጻእካ ናይዚ ኩሉ ዕንወት ካሕሳ ኣይተኻሓስካን። በታ ዘዕነወትካ ሃገርን ዘዕጠቓኣን ኣይተኻሓስካን። በዚ ኣብ ልዕሌኻ ምልኪ ሰሪሑ ዘሳቐየካ ዘሎ ኢሳያሳዊ ጉጅለ እውን ኣይተኻሓስካን። እቲ ምኽንያት ርእሰ ምልኪ ኣይተ ኢሳያስ ስለ ዝኸሓደካ እዩ። ዕላምኡ ልኡላዊ ሃገርነት ሃገርካ ኤርትራ ዘይኮነ፣ ኢትዮጵያውነት ኤርትራ ስለ ዝኾነ እዩ። እምበኣርከስ ናጽነት ሃገርና ካብ እንጎናጸፍ 32 ዓመታት ኮይኑ ኣሎ። እዚ ማለት እቶም ድሕሪ ናጽነት ሃገር ዝተወልዱ እኳ ብዕድሚኣቶም እንተርኢናዮ ሃገሮም ብብቕዓት ከመሓድሩ ምተገበአ። ይኹን እምበር ኣይኮነን ዶ ተማሂሮምን ሰልጢኖምን መንግስቶም ብብሓዝ ህዝቦም ከመሓድሩ፣ ከም ህፃናትን መንእሰያትን ዝመሃሩሉ ብወግዕን ብስርዓትን ምስ ወለዶም ብርግኣትን ሰላምን ዝዓብይሉ ሃዋሁ ስኢኖም፣ ኣብ ፋብሪካ ውግእ ክሞቱን ካብኡ እናሃደሙ ብሰላም ክነብሩለን ዝኽእሉ ምዕቡላት ሃገራት ከናድዩን ይበርሱ ኣለዉ። ሓንቲ ሃገር ክሳዕ ክንደይ ኣብ ዘየቋርጽ ውግኣት ክትነብር ትኽእል? ብዘይ ቀጻሊ ወለዶኣኸ መን እያ እታ ሃገር? ናብቲ ናይ ሎሚ ርእሰ ወግዕና ክምለስ እምበኣር፣ ስለምንታይ እያ ሃገርና ኤርትራ ኣብ ተኸታታሊ ቀጻሊ ውግኣት እትነብር? እዚ ገዛ ከውግዓሉ ዝህልዎ ርእሲ እዩ። ናይ መጀመርታ ዕድል ዝህቦ ንኣኽዓየ ሃብተገርጊስ ኣብርሃ እዩ። እሞ ኣኽዓየ፣ ኣብ ቀጻልን ብዙሕን ወለዶና ዝቐትል፣ ሃብቲ ሃገር ብቐጻልነት እናሃሞኸ ንህዝብና ኣብ ድኽነትን ስደትን ዘንብር፣ ኣብ ምስ ከባቢናን ዓለምን ኣብ ቀጻሊ ምፍታግ ዘእቱ፣ ነቶም መሪርን ነዊሕን ናይ ሓርነት ዋጋ ዝኸፈሉ ዋጋ ዘይህብን ዘይድብስን፣ ህዝቢ ብጽጽ ከይብል ዓፊኑ ዝሓንቕ መንግስቲ እንታይ ዓይነት መንግስቲ ክበሃል ይከኣል? ስለምንታይ እያ ሃገርና ኣብ ቀጻሊ ውግኣት እትነብር? ብኸመይ መገዲኸ ተቐባልነት ክህልዎ ይኽእል? እዚ እቲ ሕቶታት ናባኻ እዩ ወይ ከዓ ሕቶ። ብዛዕባኡ ክህልወካ ዝኽእል ተረድኦ፣ ናይ ንውሕ ዝበለ ተመክሮ ስለ ዝኾነ፣ ከተቕርበልና ንደሊ። ከምቲ ዝበልኮ ከዓ ቀጺሉ እቲ ገዛ ብምስታፍ ከውግዓሉ ዘለዎ እዩ። ዌልካም ዑስማን። ኦልራይት፣ ይቕሬታ ግበሩለይ፣ እዚኣ ቪድዮ ኦፍ እያ። እንኳዕ ደሓን መጻእኩም። ሰላም የቐንየልና ኸዓ፣ ልዑል ምስጋና ንዕድላትና። ወል፣ እዚ መንግስቲ ህግድፍ ብሓፂር ደረጃ ንዓይ ዘይሃገራዊ ስልጣን እዩ። ከምቲ ቅድም ኢልካ ዘለዓልካዮ ዕላልና ኣብዚ ናይ ኤሪ ፎካስ ዝገበሮ ናይ ሰለስተ መዓልቲ ሰሚናር ሓደ ፈታዊ ኤርትራ፣ ወዲ ጋና፣ ዳርጋ ፈታዊ ናይ ሙሉእ ኣፍሪቃ ክበሃል ይከኣል፣ ኣብ ናይ ሰላም ርኽክብ ዝነጥፍ እዩ። ልክዕ እዚኣ ኢልዋ፣ ኣብ ኤርትራ ሃገራዊ ስልጣን የብልኩምን፣ እቲ ሽግር ካብዚ ይጅምር እዩ። ርግጽ ነታ ኣነ ዝሰማማዓላ ነገር ስለ ዘለዓለ፣ ኣድሚፀ እንዳተዛረበ ከሎ መንጎስ የስ የስ ኢለ እንታይ ሽሙ ስምዒተይ ገሊፀ። እዚ ንገለ ኢምባራስመንት ማለት ከምኡ ኢልካ ኣብ መንጎ ኣኼባ ክትዛረብ። ስለዚ ብሓፂሩ እዛ ሃገር እዚኣ ሃገራዊ ስልጣን የብላን። ካብኡ ንላዕሊ ምኸድኩ ግን ብዙሕ ሰብ ሓድሽ ዝኾኖ ነገር፣ ሓድሽ እኳ ኣይኮነን ከም ታሪኽ፣ ብዛዕባ እዛ ስልጣን እዚኣ ብዙሕ ዋላ ካብ ኢትዮጵያውያን ባዕሎም ዝገልፅዎ ናይ መንነታ ነገር ኣሎ። ንዓና ግን ይኣኽለና መስለኒ ዘይሃገራዊ ምዃኑ፣ ንሃገር ዝኸውን ንህዝቢ ዝኸውን ከገልግል ከዓ ክንፅበዮ ይንኽእልን። ብሩህ ከዓ ኣሎ። ብረታዊ ቃልሲ ክካየድ ከሎስ ነፃነቱ ይዕቂቡ ከዓ ብሰላም ክነብር፣ ወላ ምስታ ኣንፃራ ተዋጋእናያ መንግስቲ ኢትዮጵያስ ምስ ህዝባ ብሰላም ከመይ ከም ንነብር፣ ድሕሪ እቲ ኩሉ ኩናት ሓደ ንእሽቶ ህዝቢ ምስ ከባቢኡ ካብ ንኤርትራዊ ንላዕሊ እታ ሰላም ማንም ዝደልያ ኣይነበረ። እንታይ ማለት እየ? ኩሉ ብሰላም ክነብር ይደሊ። ህዝቢ ኢትዮጵያ ድዩ፣ ህዝቢ ሱዳን ድዩ፣ ህዝቢ ጅቡቲ ድዩ፣ ሓደ ድዩ፣ ኩሉ የመን ድዩ፣ ዝኾነ ዝዳወበና ህዛብ፣ ርሑቕ ዘሎ ህዛብ እውን ኩሉ ሰላም ክነብር ዘይብህግ ነገር የለን። ህዝቢ ኤርትራ ግን ምስቲ ዋሕዱ፣ ምስቲ ንዓመታት ዝተቓለሶን ካብ ቤቱ ዝተማዛበለሉን፣ ክንደይ ዝኣክል ኣብ ሱዳን ስደተኛ ቀሲሉ ዘርክበላ ንሃገሩ እናመሰሎ፣ ክሳብ ሎሚ ውግኣት ሓርነታ ከይተረፈ ከሰላ ኮይኖም ኣብ ማዕድዮም ይርእይዋ ኣለዉ። እታ ዋጋ ዝኸፈሉላ ሃገር። ስለዚ እታ ነፃነትን ሰላምን ኢልና ዝሓለምናያ፣ በንፃሩ ነዚ ህዝቢ እዚ መፅነቲቱ ዝኾነት ስርዓት፣ ዘይሃገራዊ ስርዓት ኣላ። እቲ ዝገርም ክሳብ ሎሚ ንምንታይ እዩ ክሳብ ክንድዚ ተሸኪምዋ? ንባዕሉ ሓደ ክፍታሕ ዘይከኣለ ምስጢር እዩ። ብርግፅ እቲ ዝረአ መስርሕ ምክፍፋል፣ ነዚ ህዝቢ እዚ ምክፍፋል ኣብ ሕድሕዱ ክሳብ ሓንቲ ስድራ ሓቢራ ዘይትነብረሉ ኣገባብ ተራእዩ ዘይፈልጥ ናይ ምክፍፋል፣ ቆልዑ ካብ ስድርኦም ፈላሊኻ፣ ፋብሪካ እያ ተረኺቡ ሳዋ፣ ብዝደለይዎም ዕሸል ሓንጎል ብዝደለይዎም ናብ እንስሳታት ደረጃ ዘግልፆም ባህሪ ክሳብ ዝለብሱ፣ እቲ ኩሉ ኣብዞም መንእሰያትና ነማርሮ ባህርያት እንተልዩ፣ ስርሒት ናይዛ ዘይሃገራዊ ስልጣን እዩ። ኮነ ኢላ ከዓ ትገብሮ ባህላየ፣ ክሳብ ሎሚ ኣይምነውሐን። ተጋጊኻ ሓደ ነገር ከም መደብ ትሕዞ እሞ ትጋገ ፃር ህዝብኻ ክኸውን ከሎ ትምለሰሉ ኢኻ። እዛ ስርዓት እዚኣ ክትምለሰሉ ይትረፍሲ እናሓደረት ዘዝተወልደ፣ ሎሚ ኣብ ዝሓለፈ ወርሕስ ብዘይ ምግናን ሬሳ ነይሩ ብዛ ዓዲ እንግሊዝ። ንስድሮኦም ሓቲቶም፣ ወላዲ ነይሮም ኣብ ዓዲ፣ ወላዲ ናይዚ ዝመጦ ሰብ፣ ሬሳ ሒዝና ክንመፅእ ሓደ ተዳለው ገለ መለ፣ ሓበሬታ ክሰዱ ንወላዲ እቶም ስድራ ብምሉኡ፣ መን ከቃብረና? ናበይ ክሰዱ ሬሳ ሎሚ? ኣብ ዘለኹሞ ምስ ተማኡ ደሎ ኣሕዋትኩም ኮይንኩም ቅበርዎ ኢሎም መሊሶም። ክሳብ ክንድዚ እዩ ዓዲ ጥራዩ ዝተርፍ ዘሎ። ሶሲ ኣብ ኤርትራ በዚ ስርዓት እዚ፣ በዚ ፀረ ህዝቢ ስርዓት እዚ፣ ፋብሪካ ናይ ኩናት ጥራሕ እያ ዘላ። ፋብሪካ ናይ ኩናት ከዓ ዘይትበሊ ክሳብ ህዝቢ ኤርትራ ተፅነት ትኸይድ ኣላ። ምስዚ ፋብሪካ እዚ ዝኸይድ ኣፅዋር ዝድለየሉ፣ ናይ ታዕሊም ቦታ ዝድለየሉ፣ ናይ ታዕሊም ቦታ ክሳብ ጎረባብትና ዘዛምድ ነገር እውን ይሃልወና ካልእ ጉዳይ ኮይኑ፣ ዓሰብ ናይ ወፃኢ ወታደራዊ መደበር እዩ። ምስ ከባቢና ከዓ መፃልኢ ይኸውን። ካብኡ እንዳተበገሳ ምስ ከባቢና የባእሳና፣ ምስ ህዝቢ የመን፣ ሩባ ዝፈልየና። እቲ መደበራት እቲ ከዓ ካብኡ ዝምገብ ዝነበረ ገማግም ባሕሪ ዝኽእሎ ዝነበረ ህዝብና ከዓ ከምዚ ቁምብላ ተዘርኦ ኣብኣ ከይቀርብ ኣበይ እውን ይኸይድ፣ መተካእታ እውን ዘይብሉ ማለት እዩ። ከም እንስሳ እግሩ ብዝመርሓቶ ክጠፍእ ኣለዎ እዩ። እዚ ስርዓት እዚ፣ እዚ ቤት ማእሰርቲ እውን ናቱ ውፅኢት እዩ። እታ ፋብሪካ እዚኣ፣ እታ ናይ ኩናት ፋብሪካ፣ ቤት ማእሰርትታት እውን ኣለዋ። ኣብ ዓለም ተሰሚዑን ተራእዩን ዘይፈልጥ፣ ኣብዛ ንእሽቶ ሃገር ካብ 400 ንላዕሊ ቤት ማእሰርትታት ኣሎ ክበሃል ኣብ ኤርትራ ንምጥቃሱ ወይ ንምልዓሉ ዝኸብድ ነገራት እዩ። እቲ ዋላ ንሶም ዝልእኽዎ፣ እዛ ስልጣን እዚኣ ትልእኾ ኤርትራዊ እንተልዩ፣ ክልተ ሰብ ብሓደ ጉጅም ክብል ኣይኽእልን። ሓደስ እንታይ ይብል? ናይ ደሞዝ ሕቶ ክንገብርስ ክልተ ሰባት ኮይንና ሓንቲ ደብዳቤ ፅሒፍና ይብል። እዛ ደብዳቤ እዚኣ ብሓባር ስለ ዝፀሓፉ ጥራሕ ኣድማ ተቆፂሩ ኣብ ቤት ማእሰርቲ ኣትዮም። እቲ ቤት ማእሰርቲ ዝሃልቕ ዘሎ ህዝቢ ከዓ፣ ኣነ ካብ ቤተሰበይ ዝፈልጦ ወዲ 15 ዓመት ኣብ ጎዳጉዲ ኣሲሮም ዒሮም ዝመፁ መንእሰያት ኣለዉ። ቆልዑ እዮም። ኣብዚ ብገበን ዘሕትት ብዙሕ ክንደይ ኣብዚ ናይ ኤውሮጳ ስርዓት ሲ ብዙሕ መሕተተ። ስለዚ እንታይ እዩ እዚ ውግኣት እዚ ሱዳን ድዩ ተጀሚሩ፣ ኣብ የመን ድዩ ቀፂሉ፣ ናብ ኢትዮጵያ ድዩ ተደጋጊሙ ከይዱ? እንታይ ኩናት ክበሃል ከሎ ከም ክመስለና ዝፀንሐ ክሳብ ሎሚ ንኣሽቱ ከዓ ኣይኮንናን። ናሲ ሎሚ መንእሰያትና ደኣ ንሓስብ እምበር ዕድሜና ዝበላዕና ሰባት ኢና። ስለዚ ሲ ብዙሕ ርኢና፣ ኩናት ክበሃል ከሎ ዝኾነ ሃገር ኣብ ከባቢኡ ከይድፋእ፣ ብከባቢኡ ከይድፋእ እሞ ህዝቡ ከይጓሳቆል፣ ሰላም ከይስእን እዩ ኩናት እንተ ከድሊ ከሎ። ኣብ ኤርትራ ግን ህዝቢ ንምጥፋእ ተዘይኮይኑ፣ ህዝቢ ኤርትራ ንምጥፋእ ተዘይኮይኑ፣ ብከባቢኡ ክከላኸሎ ዘለዎ፣ ናይ ህዝቢ ሰላም ክሕሉ ዘለዎ ኩናታት ተኸፊቱ ኣይፈልጥን እዩ። ስለዚ እምበኣር እንታይ ደኣ እዩ? ስለምንታይ ደኣ መዋእሉ እዚ ኩናታት እዚ ኣንጻር ህዝቢ ኤርትራ ስለ ዘቕንዐ ማለት እዩ። ስለዚ እዚ ውግኣት እዚ ኣንጻር ህዝቢ ኤርትራ ዘቕንዐ እዩ። ስለዚ ውግኣት ጥራሕ እውን ኣይኮነን። እዚ ኩናት እዚ ናይ ቁጠባ ኩናት እውን፣ 4 ዓመት ከይገበረት እንድያ እዛ ስልጣን እዚኣ። ክንደይ ክኢላ፣ ክንደይ ሰብ ሃብቲ ኤርትራውያን ኣብ ክንዲ ክትዕድም፣ ንዓ ኤርትራዊ ኣብ ክንዲ ክትዕድም ዝነበሩ፣ ከምዚ ሕንቅል ሕንቅሊተይ ነፃነት ሃገር መፅዩ ታሕጓስ ወሲኾምሉ፣ ገለ ንእሽቶ ሃብቲ ዘጥረዩ ሱዳን ኮይኖም ድዮም፣ ኬንያ ኮይኖም ድዮም፣ ኣብ ኢትዮጵያ ኮይኖም እውን ድዮም፣ እንታይ ዝነበሩ ጎዮም፣ እተን ዝነበረኦም ኣብኣ ንህዝቦም ከገልግሉ ኢሎም ትካላት እንታይ ዘጥረይዎ የሕዲጎም ዘባርሩ። ሶ ውግኣት ጥራሕ ኣይኮነን እዚ ኩናት እዚ። ብቁጠባ እቲ ዝለዓለ ከዓ እቲ ውግኣት ዝፈጥሮ ዘሎ ናይ ህይወቱ ዋጋ ከም እንስሳ ጓሪቶም ዘለኣለም ክንጋደል ከለና፣ እቲ ዳሕራይ ግዜ ግፋ እውን እንተነይርዎስ ብድሌትና ኢና። እቶም ዝወፃእና እውን ይኹን፣ እቶም ተሰውኡ እውን ይኹን፣ ደስ እናበለና፣ ንሃገርና መስዋእቲ ይኾኖ እሞ ኣብ ነፃነት ኣብ ሰላም ይበፅሕ ዝብል ብምንባር እዩ። ስለዚ ሲ ነዛ ስልጣን እዚኣ ብዛዕባ ውግኣታን ዕላማታታን እንታይ ክበሃል? ሓደ ፋብሪካ ኣብ ዕላል እንከለናስ ከምዚ ኣሚኖ ዘልዕሎ ዝነበረ ናይ ቱሪዝም ሓደ ፋብሪካ እዩ። ኣብ ኤርትራ ይትረፍ ዓቢ ክእለት፣ ዓቢ ቴክኖሎጂ ዘድልዮ ናይ ቱሪዝም ፋብሪካ፣ እዚ ኤርትራዊ እውን ከይተረፈ ካብተን ንኣሽቱ ከተማታት፣ ካብ ኣስመራ እውን ማይ ውዑይ እንዳተባህለ ነሃሰ ነሃሰ ዝሕፀበሉ ዝነበረ መዘናግዒ ነይሩ። ቴክኒክ ኣየድልየካ፣ ገንዘብ ኣየድልየካ፣ ሓደ የድልየካ። ኣብታ ከባቢኣ ዘለዉ ህዝቢ ክልተ ዓዲ ኮይነን 1000 2000 ዝኸውን ህዝቢ ከእንግድ ዝኽእል ሽያኽ ባስካታት ከዳልዉ ዝኽእሉ እሞ ክንደይ እቶት ውሕዱ ኣየሩ ተመጊቡ እቲ ዘድልዮ ማይ ዳርጋ ማይ ጨሎት ምንም ዋጋ ዘይደልየሉ ባዕሉ ኣብታ ከባቢ ዘሎ ህዝቢ ጓሳ ክሰርሖ ዝኽእል። ስለዚ ህዝብና ባዕሉ ብፅፍሩ ከይሓድር ከይተረፈሲ ኩናት ኣብ ርእሲኡ፣ እቲ ዝለዓለ ኩናት ከዓ ህይወቱ እዩ። ፈቐዶ ውግኣት እናእተዉ ህይወቱ ባሳቢሶሞ። ክንደይ መንእሰይ እዩ፣ ጥይት ጥራሕ ኣይኮነን እዚ ኩናት እዚ፣ ኣብ ስደቱ የኢኻ ዘይውድኦ ክንደይ ተመክሮታት ሓሊፉ እዩ። እዚ ግዜ እዚ መንእሰያት ኣብ ስደቶም ዝዓለቡ እውን ብጥዕና ዘይኣትውሉ፣ ተረፍቶም ኣብ መገዲ ዝሞቱ ዝሃልቁ። ስለዚ ሲ ንምሕፃሩ ብዛዕባ እዚ ስልጣን እዚ ብዙሕ ዝዝረብ ዝተረፈ ነገር ዘሎ ኣይመስለንን። ብባዕሉ ኩሉ ግዜ ብኣሉታ ዝግለፅ ነገር እምበር እሞ ከዓ ዝእረም ክመስልን ናይ ሓሶት መታለሊ መጋራጀታት ዘይውዳእ መጋራጃ ክሰርሑን ንዑ ዝኾኑ ከዓ የግዲ ኩሉ ግዜ ኣይተሳእኑን። ሳላ ድንቁርና፣ ምክንያቱ ነቲ ህዝቢ ናብ ድንቁርና ስለ ዝለወጥዎ ከምቲ ዝደለይዎ ክልእኽዎ ኣግቢሮም እዮም። ስለዚ እታ መሳርሒት እውን ምድንቋሩ እያ። እወ፣ ነዚ እዚ መንእሰይ እዚ ዝተረፈ መንእሰይ ክምልሳ ዘኽእለሉ ዕድል እንተልዩ፣ ከነብርሆ ዝከኣል ነገር እንተልዩ፣ ናይ ምልዕዓል ጉዳያት እዩ። ግን ክንድቲ ጸኒትዎ ዘሎ ካብ ዘየሎ ንምልዕዓል ቀሊል ኣይኮነን። ግን ውሕዱ ከምዚ እዚ ግዜ እዚ ዝፍተን ዘሎ ዋላ ወፃኢ ኮይንካ ሓቢርካ ከመይ ኤርትራውነትካ ክትሕሉ የኽእለካ፣ ንህዝብኻ እውን ተስፋ ዝኸውን ዕድል ትኸፍት እዩ። ሶ ኣብ ከምዚ እንተወዳእኹ ዝሓይሽ መስለኒ። ምክንያቱ ንምግላፁ ዘይኽእል ደረጃ እዩ፣ መግለፂ ዘይብሉ እዚ ውግኣት። ሶ ኩናት፣ ዓቢ ኩናት ናይ ህይወትና ጉዳይ እዩ። የቐንየለይ ዘሩ። ግርም፣ የቐንየልና ከዓ። ከምቲ ቀዲመ ዝበልክዎ ገዛ ከካትዓሉ ዘለዎ እዩ። ኣክቹዋሊ ብዛዕባኡ ዘለዎ ኣፍልጦ፣ ብዛዕባ ህዝቡ ዝሓልፎ ዘሎ ዝተናውሐ ምኽንያት ዘይብሉ ውግኣት ስለምንታይ እዩ ሃገርና ኣብ ቀጻልን ዘይዕርፍን ኩናት እትኸይድ ዘላ ወይ ውግኣት እትኸይድ ዘላ? ምክንያቱ ውግኣት ዘብለና ምክንያት ሓፂር እዩ ውግእ፣ ግን ኣብዚ ክፈት፣ ኣብቲ ክፈት፣ ኣብቲ ክፈት፣ እንደገና ተመሊሱ ትኽፈት፣ እንደገና ተመሊሱ ይኽፈት እንዳኾነ እዩ እቲ ውግኣት እናተራብሐ ዝኸይድ። እሞ ስለምንታይ እዩ ዝብል ነፍሲ ወከፍና እስከ ርእይቶታትና ንሃብ ብዛዕባ። ድሓር ብምንም ዓይነት ሲ ተቐባልነት ኣለዎ እዩ ወይ ከዓ ጃስቲፋየብል እዩ፣ ወላ ብዝሓፀረ ብዝፀበበ መገዲ ጃስቲፋየብል እዩ እቲ ውግእ ከብል ዝኽእል ነገር ኣለዎ ዶ? ሰላም። መርሓባ ዑስማን፣ ከመይ ኣምሲኻ? መርሓባ፣ ከመይ ኣለኹም? ደሓን መጻእካ። ኣሚኖ፣ ዘርኡ፣ ፍሻለ፣ ዳዊት፣ ኩሉ ኣሽማትኩም ዓርቢ ዓርቢ እየ ዝርእዮ። ሃብተ ጊዮርጊስ፣ ኣብርሃ፣ ኣሽማትኩም ምሳይ ፋሚልያር እዩ። ምክንያቱ ዓርቢ ዓርቢ ኣብ ዘተ ናይ በዓል ኣሚኖ ዘተ ሓበራዊ ንቕሓት ስለ ዝርእየኩም ማለት እዩ። ንስኒትና እውን ካብ ዓመታት ገይረ ካብ ዝከታተላ፣ ግን ኣይ ሆፕ ፅቡቅ ትሰምዑኒ ኣለኹም፣ ምክንያቱ ቁሩብ ሰዓል ሒዛትኒ ነይራ። እወ፣ ዕርድድ ኢልካ ኣለኻ ቁሩብ እምበር ፅቡቅ ኣለኻ። ኦኬ። ማሻላ ዑስማን፣ ሃብተ ጊዮርጊስ። እቲ ኣንቢባ ነይረ ቅድሚ ገለ መዓልትታት፣ ሪኣዮ እሞ ፅባ ነይረ እዛ መዓልቲ እዚኣ። ፅቡቅ እቲ ቶፒክ፣ ንዑ ዝመስል ከዓ ብከምዚታት ኣብ ክላብ ሃውስ ፅባሕ በዓል ዶክተር ኣሰፋው ተኸስተ፣ በረኸት ተስለ 13 ይበፅሑ። ፅባሕ ኣብ ክላብ ሃውስ ሰዓት 8:30 ኢሎም ኣውፂኦም ኣለዉ። እሶም ዝብሎ ኔሽንሁድ ኣንድ ሶቨሬንቲ እዮም ዝብሉ፣ ሃገራውነትን ልኡላውነትን ማለት ዲስካስ ክገብሩ ኣብ ክላብ ሃውስ ማለት እዩ። ሕቶ ሕጂ ንምምያጥ ኣውሪድኩሞ ዘለኹም፣ ክሳብ መዓስ እያ ኤርትራ ኣብ ውግእ ትነብር ወይ ትቕፅል? መጀመርያ እቲ ኣብ ውግእ ዝነብር ንብሎ ዘለና ናይ ዲፋክቶ መንግስቲ እዩ። መንግስቲ እውን መንግስቲ ዝበሃለሉ ፓርላማ ተመሪፁ፣ ብህዝቢ ተመሪፁ፣ ህዝቢ ዝኣምነሉ ንክመርሓካ መንግስቲ ይበሃል። ግን ብሓይሉ ወይ ብሓይሊ ብረት ወይ እዚኣ ብረተይ ወይ ኣነ ዝብሎ ግበሮ ዝብል መንግስቲ ክበሃል ኣይኽእልን። ምክንያቱ ብሓይሉ እዩ ገዚኡካ ዘሎ ማለት። ስለዚ እዚ ንዛረበሉ ዘለና ንምንታይ ኣብ ውግእ ይቕፅል ወይ ኣብ ስእነት ሰላም ዝነብር ህዝቢ ኤርትራ ክሳብ ሎሚ ንምንታይ እዩ? እታ መልሲ እንድሕር ክንሕፅራ ደሊና፣ ምክንያቱ እዚኦም ሰባት እዚኣቶም ናይ ዲፋክቶ መንግስቲ ብሓይሊ ብረት ብሽም ሰውራ ዘልዓልዎ ብረት ክሳብ ሎሚ ኣልዒሎም ኣለዉ፣ ኣየውረድዎ። ብሽም ሰውራ ዝተልዓለ ዝሓዘልዎ ክላሽ ክሳብ ሎሚ ኣብ ሕቆኦም ኣሎ። ብግህዲ ከዓ ንሕና ከምታ ናይ ሳሕልና ኢና ዘለና፣ ከም ድላይና ኢና ክንገብር ኢሉ ተዘሪቡ። ሓደ ግዜ ሓቲቶም ኣብ ኣስመራ ነዚ ኣብ ስልጣን ሒዙ ዘሎ ሕጂ። ስለዚ ንሕና ከም ተቃወምቲ ወይ ንለውጢ ንቃለስ ዘለና ሰባት ምስ መን ኢና ንዛረብ ዘለና? ምስ ሓደ ኩኑን ክሪሚናል። ንገበነኛ ኣይትሓምዮን ኢኻ። ገበነኛ ኩኑን እዩ። ሕጂ ብገበኑ ዝኣምን እዩ እዚ ብስልጣን ዘሎ ኣብ ኣስመራ ማለት እዩ። ብወገንና ነፍስና ክንሓሚ ብዓብይ ብዙሕ ጉድለት ኣሎ። እሱ ከዓ ክሳብ ሎሚ ምክንያቱ ሓደ ዲክቴተር ኣየናይ ብሰላም ዝወርድ ብዘረባ ዝወርድ ኣብ ዓለም ዲክቴተር የለን፣ ኣይረኣናን። ኣብ ሙሉእ ዓለም ዲክቴተራት ኣብ ሂስትሪ ዘንበብናዮም ዋላ ናይ ሎሚ ዘመናውያን ዲክቴተርስ ብሰላም ብምይይጥ ብዘተ ዝወርድ የለን። ናይ ቀረባ ናይ ትማሊ ትማሊ እንድሕር ርኢና በዓል ቀዛፊ፣ በዓል ሳዳም፣ በዓል ቻውቼስኮ፣ በዓል ዓብደላ ሳልሕ ናይ የመን፣ ኩላቶም እዚኦም ዲክቴተርስ ንዓለም ወዝቐለለ ንለውጢ ድኹም ኣካል ዝቐለለ ንለውጢ ዲክቴተር እዩ። ምክንያቱ ሓደ ሰብ እዩ። እዚ ሓደ ሰብ እንድሕር ኣውዲእካ ኩሉ ወድቕ ይፈርስ። ንሪኦ ኣለና ኩሎም እዚኦም እታ ሃገር ብሓደ ሪቮልቭ ትገብር ዝነበረት እታ ሃገር ኣብ ሓደ ሰብ፣ እዚ ሰብ እዚ ምስ ወደቐ እታ ዓንዲ ወዲቓ ኩሎም ምስኣ ረማዕ ኢሎም ወዲቖም። ብዙሓት ምሁራት ናይ ስኮላርስ ናይ ዓለም ዝቐለለ ለውጢ ንክትገብር ናይ ዲክቴተርሺፕ እዩ። ግን እቲ ሕምቀት ነባና እዩ ዘሎ ክብል ይደሊ። ስለዚ ዘይሕጋዊ ብውሱ ዘይሕጋዊ ምዃኑ ዝኣምን እዩ። ስለዚ ንሕና ንሓደ ኩኑን በደለኛ እሱ እውን ነፍሱ ዝፈልጥ ብሓይሊ ብረት ኣብቲ ዓዲ ኣሎ፣ ብሓይሊ ብረት ገዚኡ ዘሎ ወይ ስልጣን ሒዙ ዘሎ ንዑ ከም ሕጋዊ ጌርና ንሓሚዎ ከምዚ ኣይገበረን ከምዚ ኣይገበረን ከምዚ ኣይገበረን። ገሊኣቶም ይብሉ ኤርትራ ንሕና ከምኡ ንብል፣ ግን ኣብ ዓለም እዚ ሰብ ይእመነሉ ባንዴራ ናይ ኤርትራ ዝበል። ኦኬ፣ እንታይ ደ ባንዴራ ናይ ኤርትራ ኣሎ፣ ኩሎም ዲክቴተርስ ባንዴራ ነይሩ። ኣብ ዩናይትድ ኔሽን ናትካ ሆምወርክ እዩ ንስኻ ንክትቕይሮ ናይ ገዛ ዕዮ ናትና ናይ ኤርትራ ገዛ ዕዮ እዩ። ዩናይትድ ኔሽን ስለ ዝተኣመኖ ወይ ኣብኡ ንኤርትራ ስለ ዝተቐበሉ ንዑ ሕጋዊ እዩ ማለቶም ኣይኮነን። ክንደይ ዘይሕጋውያን ኣለዉ ኣብ ዓለም ተቐቢሎሞም ዘለዉ። ስለዚ እታ ቀንዲ ንሕና ጉድለትና ኣብኣ ክንትክር ይግባእ ይብል ኣነ። ካልኣይቲ ነጥቢ ከዓ ክዛረበላ ዝደሊ ንምንታይ ኤርትራ ኣብ ቀፃሊ ውግእ ትነብር? ምክንያቱ እዚ ቅፅል ናይ ገበነኛ ዝሃብና ብጀካ ኣብ ውግእ ኣብ ሰላም ክነብር ኣይኽእልን እዩ ብፍፁም። ሓደ ገበነኛ ክሪሚናለ ኣብ ሕማቅ ኩነታት እዩ ክነብር ዝደሊ። ሰላም እንድሕር መፂኡ ኣብ ቤት ፍርድታት ክቀርብ እዩ፣ ክፍረድ እዩ፣ ክሕተት እዩ። እዚኣ መዓልቲ እዚኣ ንኸይትመፅእ ቀፃሊ ውግእ ፕሮግራም ሸድዩል ኣለዎ ናይ ውግእ። ዋላ እዚኣ ናይ ትግራይ ሕጂ ዳርጋ በዚ ናይ ፕሪቶርያ ዳርጋ ዝሒላ ኣላ ክንብል ንኽእል፣ ግን ከምዚ ጓህሪ ኣብ ትሕቲ ሓሙኽሽቲ ዘሎ እዩ። እንታይ እዩ እቲ ትልሚ ዘሎ? እዛ ናይ ትግራይ ወሊዖም ኣብ ናይ ኦነግ ሽነ ኣብ ናይ ወለጋ ወሊዖም ኣለዉ። እሱ ከዓ ከም ኦልተርናቲቭ ናይ ኢስት ሱዳን ጀሚራ ኣላ። ሕጂ እዚኦም ናይ ኣብ ኢስተርን ሱዳን ዘለዉ ጀሚሮ ሎሚ እዚ ናይ ፍሬምወርክ ስምምዕ ዝገበሩ ኣብ ከርቱም ቅድሚ ሰለስተ መዓልቲ ዝኹንኑ እዚኦም ናይ ሃደንድዋ ኣብ ኢስት ሱዳን ዘለዉ፣ ኢስተርን ሱዳን ዘለዉ ነታ ናይ ፖርት ሱዳን ሲፖርት ክዓፅዉ ጀሚሮም። ትማሊ ተጠቢሎሞ ተለሚና ተጠቢልና ኢሎም። እዚኣ እሱ እዩ ዝምውላ። እዚኦም ናይ ሃደንድዋ መሳርያ ዋላ እሱ እዩ መሳርያ ዝህቦም፣ እሱ እዩ ትሬኒንግ ዝገብሮም ማለት እዩ። ምክንያቱ እዚ ኣብዚ ሃዋሁ ዝነብር ኣካል ኣብኡ ኢና ንሕና ንዛረብ ዘለና። ንዚ መን እዩ ጠጠው ዘበሎ? ህዝቢ ኤርትራ። እዚ ስራሕ ናይ ህዝቢ ኤርትራ እዩ። ሆምወርክ ናትና እዩ። እዚ ንሕና ጠጠው ክነብሎ እዚ ሰብ ክሳብ መዓስ ኢና ንሓም? እሱ ድላዩ ይገብር፣ ንሕና ከምዚ ገይሩ ንብል። ክሳብ መዓስ? እወ እሱ ገብር ኣሎ። ኣነ ፈሺለ ኢሉ ተዛሪቡ። ኤርትራ ቀደም ከምዚ ነይራ፣ ሎሚ ኣበይ በፂሓ ኣላ ረኣይዋ ኢሉ ኩሉ ፋብሪካታት ናይ ቀደም ዝነበረ ዋላ ከይሓፈረ ደፊሩ ኣሽማት ጠቂሱ ናይ ፋብሪካታት ቀደም እንታይ ነይሩ ሎሚ እንታይ እዩ በዓል ፍሹል ምዃኑ ዝተኣመነ ሰብ። ስለዚ እታ ነጥቢ ክሃርማ ዝደሊ ዘለኹ ድኽመትና እዩ። ድኽመትና እዩ ንግሆ ንግሆ ኣብ ውግእ ዘእትዎ ዘሎ። እዚ ኩሉ ዝገብሮ ዘሎ ድኽመትና እዩ። መን ኢና ንሕና? ኤርትራውያን ንለውጢ እንሓልም ሰባት፣ ክንቕይሮ ንደሊ ሰባት ክንቕይሮ ኣይከኣልናን። ንምንታይ ነፍስና ንሕትት ይብል እዩ ዘላ። እምበር እሱ ቀፃሊ እዩ። ዝነብረሉ ቦታ፣ ከምዚ ስልሚ ዝበሃል ወይ ኳግማየር ወይ ስዋምፕስ ኣብዚታት እዩ ዝነብር። እሱ ኣብ ካልእ ክነብር ኣይኽእልን እዩ። ሙስተንቃዕ ይበሃል ብዓረብ። ስለዚ ኣብ ሙስተንቃዓት ኣብ ዝነብር ሰብ እዩ እዚ ሰብ እዚ። ነፍሱ ስለ ዝፈልጥዎ ምስኡ ዘለዉ ከምኡ እዮም። ስለዚ ንሕና ነፍስና ክነሓትት ዘሎና እምበር ንዑ ንግሆ ንግሆ ኣብቲ እሱ ዝኸዶ ከምዚ ገይሩ ረኣይዎ፣ ሕጂ እውን ከምዚ ገይሩ ረኣይዎ፣ ሕጂ እውን ከምዚ ገብር ረኣይዎ ከምዚ እናበልና ክሳብ መዓስ? ዓለም ኩላ ዝፈለጠቶ ብናይ ICC ዝተኾነነ ሰብ እዩ። 600 ፔጅስ ፅሒፋ ሺላ ኪተሩስ እቲኣ ናይ ICC ዋላ ሕጂ ዝመፅኡ ዘሎ ኣባከረ ናይ ICC ዘሎ ሕጂ ትማሊ ትማሊ ክኾኒንዎ ከም ስለዚ እሱ ኖርማል እዩ፣ ይስሕቕ። ኣብ ሓደ ኢንተርቪው ናቱ ምስ ዩሪ መስፊን ሪኦዮ ቅድሚ ገለ መዓልትታት ይስሕቕ። ኣነ ከም ድላያ ክገብር እየ፣ እንታይ ክገብሩ እዮም እዚኦም እዩ ዝብል። እዞም ንዓይ ሳንክሽን ሳንክሽን ዝብሉ እንታይ ክገብሩ እዮም? ጥቕኡ ዩሪ መስፊን ኮፍ ኢሉ ኣሎ። ሓቂ እዩ። እሱ ነፍሱ ይፈልጥ። ንሕና እውን እሱ እንታይ መን ምዃኑ ንፈልጦ። ግን ንሕና ከነቐይሮ ኣይከኣልናን። ነበልገል እነሆ ፈረስ ዝበለ በብስራና ዝበለ ሰብ እዩ። ካብ ኣፉ ዝተሰምዐ ዝወፀ ዘረባ እዩ። ኣብ ሰራውርተይ ዘለዋ ቁሩብ ደም ምእንቲ ኢትዮጵያ ከወፍዮም ቁሩብ እየ ኢሉ ኣብ ጎንደር ኣብቲ መቃብር ከይዱ እንኳ። ካብዚ ንላዕሊ ዘረባ እንታይ? ወንዚ ንኣብ ኣሕመድ ውክልና ሂባካ መፋትሕ ናይ ክልተ መፍትሒ ናይ ዓሰብን ናይ ገለ ሂብዎ ስእሊ ናይ ሂብዎ እዚ ኩሉ ስቕ ኢሉ ዝመፀ ዘረባ እዩ። ሕጂ ከዓ ልፍንቲ ገይርዎ ዘሎ ምስ ፋኖ እዩ። እዛ ናይ ትግራይ ከዓ ንጎ ንጎ ሓደ ሽግር ይኽፈተሉ ኣብኡ ክነብር እሱ ኣብኡ ነብር ማለት እዩ። ንሕና ከዓ ኣበይ እንታይ ከም ዝገበረ እንታይ ይገብር ከም ዘሎ ኣበይ ከም ዝኸደ ምስ መን ከም ዝተሰማምዐ ምስ መን ከም ዝሓገዘ ከክንዲ ንሕና ስራሕና ንገብር ንዚ ሰብ እዚ በታ እሱ ዝርዳእ ቋንቋ ከክንዲ ብኣ ክነልግሶ ንሓስብ ጥራይ እሱ ዝገብሮ ንቐፅል ኮይና። ስለዚ እዚ ከይዲ ዝቀይርና ብዕሊ እዚ ነገር እዚ ናይ ለውጢ ብዕቱብነት ብስራሕ ናይ ስራሕ ሰብ ኮይና ክንቕይሮ ይግባእ። ክሳብ ኣብዚ ደረጃ እዚ ከይበፃሕና እሱ ክገብር እዩ፣ ንሕና ኣብቲ እሱ ዝገብሮ ክንዕልል ኢና ማለት ኣብኡ ክንዛረብ ኢና ማለት ኣብ ሜዳ ናቱ ኢና ንፃወት ማለት እዩ። እሱ ዝገብሮ ንሕና ኣብቲ እሱ ዝገብሮ ትግራይ ሃሪሙ ሽረ ኣትዩ ኣክሱም ኣትዩ ምስ ኣምሓሩ ኮይኑ ምስ ፋኖ ኮይኑ ወይ ሰብ ሓንቲ ኣድቫንቴጅ ወይ ክሬዲት ዝወሃቦ ኣጊድ እዩ ዝዛረብ፣ ኣጊድ እዩ ዝነግረና እንታይ ይገብር ከም ዘሎ ኣየናይ መዓልቲ ሓቢኡ ይፈልጥ። ስለዚ ንሕና we have to እሱ ዝርድኦ ቋንቋ ብኡ ክቕየር ዝግብኦ ሰብ እዩ። እሱ ዝደልዮ መንገዲ በቲ እሱ ዝኣምነሉ በቲ እሱ ዝፈልጦ ብዘረባ ብልመና ብሰላም ብገለ ዝኸውን የለን። ሕጂ ንኣብነት ቅድሚ ኣርባዕተ ቅድሚ ሰለስተ መዓልቲ ይመስለኒ ዕለት 2 about one week Eritrean political forces ኩላተን ባይቶ ፕላስ ስሪ ማለት እዩ ንኣሜሪካ ሌተር ፅሒፎም ኦፕን ሌተር which is good። ፅቡቅ እዩ እሱ ከምኡታት ፅቡቅ። እዚ ግን ሓደ መንገዲ እዩ ነቶም ሓያላን እሶም ኮኒኖሞ እዮም ክገብርዎ ዝኽእሉ ገይሮሞ እዮም። ሓንቲ ተሪፋ ዘላ ከምዚ ምስ ትግራይ ጠጠው ኢሎሞ ዝነበሩ ወይ ኣብዚ ናይ ኖርዝ ኢትዮጵያ ተልዒሉ ዝነበረ ኮንፍሊክትስ ንዓና እውን ከምኡ በዚ ደረጃ ዝሪኦምና ገለ እንተዝገብሩ ኢልካ ንዖም እውን ክትደፋፍኦም ፅቡቅ እዩ። እዚ እውን ሓደ ዓብዪ ስጉምቲ እዩ ኣብቲ ናይ ምቕዋም ቃልስና ዓብዪ ዓብዪ ስጉምቲ እዩ። ቅድሚ ሕጂ ክግበር ዝግብኦ ሕጂ እውን ድሕር ከምዚታት ደብዳቤታት ፅሒፍካ ድሕሪኡ ከዓ ምርኻብ መፂኡ ሓገዙና ንሕና ኣብዚ ኣለና ምባል እውን ፅቡቅ እዩ። ግን እቲ ምኽንያት እሱ እንድሕር ከይዱ መን ክመፅእ እዩ ናቱ መተካእታ ስለ ዘይንፈልጥ መን ምዃኖም ንዑ ኣፅኒሕናዮ ኣለና ዝብልዎ ዘረባታት ዩሮፕያንስ ወይ ኣሜሪካንስ እዚ ቅቡል ምኽንያታት ኣይኮነን። ንሓደ ናይ ክልል ዝሕግዙ ዝነበሩ ሕጂ ከዓ ወላ እዚኣ ናይ ኦነግ ሸኔ ሰመን ሒዞማ ዘለዉ ከምዚ ዝበሃል ኣኼባ ኩምሳ ድሪባ ወይ ጃል ሞሮ ዝበሃል ናይ ኦነግ ሸኔ ኣብ ሱዳን ኣኼባ ገይሩ ነይሩ። ብድሕሩ ኣሜሪካ ኣለዉ፣ ግብፃውያን ኣለዉ፣ ሱዳን ኣለዉ፣ ኣኼባ ገይሩ ነይሩ። እሱ እውን ተኣሚንዎ እዩ። እዚ ናይ ጃልማሮ ማለት እዩ። ስለዚ እዚኦም ከምዚ ሃገራት ይሕግዝኦ ኣለዉ። እዚኦም ናይ ክልላት ኮይኖም፣ ናይ ክልላት ሰባት ኮይኖም፣ ዴሞክራቲክ ኮይና ዘላ ሃገር ናይ ኢትዮጵያ ኣብኣ ምስኦም ዘዕግርግሩ ናቶም ሽግር ዝገብሩ ዘለዉ ንዖም እዚ ኩሉ ምስኦም ጠጠው ዝበሉ ነቲ ናትና ኮኒኖም እንከሎ ምስቶም ተቃወሞ ናይ ኤርትራ ጠጠው ክብሉ ዘይምኽኣሎም በዓል ኣሜሪካ በዓል ዩሮፕያን ሃገራት እዚኦም ሕጂ ክልል ትግራይ ተሃሪማ ኢሎም ኣውያት ዝገብሩ ዘለዉ ልክዕ ከምኣ ምስቲ ተቃውሞ ናይ ኤርትራ ጠጠው ዘይብሉ ንምንታይ? እዚ ንሕና እንተ ዘይ ሓንቲ ኢድ ኮይንና ኩሉ ውሽጣዊ ግርጭታትና ሰኣን ምርድዳእ፣ ሰኣን ምትእምማን፣ ላክ ኦፍ ኮንፊደንስ ወይ ላክ ኦፍ ትራስት ኣብ መንጎና ዘሎ ዘይምትእምማን ንዑ ኣትሊስት ንኩላትና ተራኽባና ሓንቲ ባይቶ ኣላ። ባይታ እዚኣ፣ ባይታ እዚኣ እንታይ? ንሕና ለውጢ ንደሊ። ኣብዚኣ ለውጢ ኩላትና ንሰማማዕ። ኩለን ተቃውሞ ዝበሃላ ውድባት ኩለን ምስ ብርጌሳዊ ምስ ኢንዲቪጁዋል ኣክቲቪስትስ ሓደ ግዜ ሓደ ፅሒፍናየን ኢሉ 95 በፂሓን ይብል። ውድባት ምስ ብርጌሳዊ ማሕበራት ምስ ማሕበራት ምስ ኩሉ እዞም ኩሎም ኣባውት 95 ትካላት ኩላትና ኣብ ምንታይ ንራኸብ? ኣብ ለውጢ፣ ለውጢ ኣብ ኤርትራ። እዚኣ ሓንቲ እኽልቲ እያ። እዚኣ ባይታ እዚኣ ንሕና እግርና ኣብኣ ረጊፅና ኣብዚኣ ክንራኸብ እኽልቲ እያ። ኩሉ ናይ ሰኣን ምርድዳእ፣ ናይ ሕልምታትካ፣ ናይ ኣይዲዮሎጂ ናትካ፣ ናይ ዝምባሌታትካ ንኩሉ ፖስፖን ጌርካ እዚኣ ባይታ ናይ ለውጢ ኣብኣ እንድሕር ተራኺብና እኽልቲ እያ። እዚኣ ትማሊ ኣብ ከርቱም ዝግበርዎ ናይ ሱዳን እንታይ ትበሃል? اتفاق الإطار፣ الإطار ፍሬምወርክ ማለት እዩ። እንታይ ማለት እያ እዚኣ? ኣብ ሓደ ፍሬም ናይ ስምምዕ ኩለን ተራኺበን ኣባውት ሞር ዛን 45 ውድባት እየን። ኢጣር ማለት ፍሬም ማለት። ኣብዚ ፍሬም ኩላተን ንክሰማምዓ እቲ ባይታ ኣብኡ ዝራኸባ ሓድነት ሱዳን፣ ኣብ ሱዳን ዴሞክራሲ ክሰፍን ኩላትና ብሓንሳብ ኣብዚኣ ሰለስተ ነጥቢ ኣብኣን ተሰማሚዖም ተፈራሪሞም ኣብዚኣን ሰለስተ ነጥቢ። ስለዚ ንሕና እዚ ደረጃ እዚ ወላ ምስ ይጅምር ይፍንጣሕ፣ ይጅምር ይፍንጣሕ። ሕጂ ባይቶ ፕላስ ፎር ዝነበራ እዚኣ ናይ ውድብ ሓድነት ዝብሉ ከዓ እሶም ከዓ ካብቲ ናይ ባይቶ ኣንሰሒቦም ኣለዉ። ንሳቶም ሕጂ ኣለዉ ኣንሰሒቦም ኣውፅኦም ኣዋጅ ናቶም ኣውፅኦም መግለፂ ናቶም ኣውፅኦም። ሕጂ ባይቶ ፕላስ ስሪ እዮም ዘለዉ። እታ ባይቶ ሞር ኦር ሌስ ገለ ሓቒፋ ኣላ። ሓደ 22 ውድባት ፕላስ ስሪ ንሶም ኣብ ስምምዕ ዘለዉ ማለት ሲ ኣብ እምካን ሃባን እዮም ዘለዉ። ኣትሊስት እዚ ከም መጀመሪ ኮይኑ ኣካቢ ኮይኑ ክጅምር ኣለዎ። እንተዘይኮነ ከምዚ ናይ ቻድ ምስምማዕ ምስ ኣቦ በዓል መህዲ ዓሊ ዝበሃሉ ኩሉ ውድብካ ወገኑ ይስራሕ። ኣብ እንጃሚና ዝኣተወ ናተይ ኢሉ ናይ በይነይ ከይበለ ነተን ካልኦት ተቐቢሉ ኩላትና ኣብ ህዝቢ ቀሪብና ኣብ ሰንዱቕ ህዝቢ ዝመረፆ ይምራሕ ኢሎም ተሰማሚዖም ኩለን እተን ውድባት ኣብ ቻድ ዘላ ብወገነን እየን ዝሰርሓ። ግን ኣብ ሓንቲ ተሰማሚዖም ዝኾነ ዝተዓወተ ካፒታል ሲቲ ናይ ቻድ ዝኣቱ ወይ ስልጣን ዝሕዝ ተዓዊቱ ነቶም ካልኦት ምስኡ ክቕበሎም። እዚኣ ተሪፋትና ኣላ ማለት እዩ። ንሕና ከም ኤርትራውያን ኣትሊስት እንድሕር ብሓንሳብ ክሰርሑ ዘይከኣሉ ውድባት ናይ ኤርትራ ኩሉ እቲ ትካላት ዘሎ ናይ ምቅዋም ኮይና ነፍሲ ወከፍ ይወዳደሩ። መን ካብ መን ይበልፅ፣ መን ክሰርሕ ይኽእል። ምክንያቱ ሕጂ ዘሎ ሓደ ክሰርሕ ዘሎ ሓደ ክሰርሕ ኣይደልን። እንድሕር ኮይኑ እቲ ክሰርሕ ዘሎ በይኑ ይስራሕ ወይ በበይኖም ሰሪሖም ክዕወቱ ክፍትኑ ኣለዎም ወይ ከዓ ብሓንሳብ ኮይኖም ብሓንሳብ ሰሪሖም ክዕወቱ ኣለዎም። ግን በዚ ዝኸዶ ዘሎ ነቲ መንእሰይ ዲሞራላይዝ ዝገብር እዩ፣ ኣይተባብዕን እዩ። ከምዚ ክሳብ መዓስ እዩ ዝቕፅል? ስለዚ እዚ ኤርትራ ክሳብ መዓስ ኣብ ፅልእን ኣብ ውግእን ክትነብር እያ? ኣነ ይብል እዞም ተቃወምቲ ወይ ናይዚ ዲክቴተር እዚ እንድሕር ብዕቱብ ብተገዳስነት እዚ ነገር እዚ ብኩሉ ልቦም ብኩሉ ክእለቶም እንተዘይሓዞ እዚኣ ኤርትራ ከምታ ዘላታ ክትቕፅል እያ። ወላ እሱ እንድሕር መይቱ ንዑ ዝመስሉ ክመፅኦም ሓንቲ ክንገብሮም ኣይንኽእልና። ምክንያቱ ክሳብ ሕጂ ዝገበርና የብልናን። ወሶሪ ኣነ ዘረባ ኣብዚሐ፣ የቐኒየለይ ዕድል ዝሃብኩም። Thank you very much. ኖ ኖ፣ ሽክረን ያ ዑስማን። ብጣዕሚ ፅቡቕ ርእይቶ፣ ከምኡውን ክንገብሮ ዝግብኣና ንሕና ከም ምእንቲ ህዝብና እንቃለስ ሓደ፣ ካልኣይ ነቲ ህዝቢ ንባዕሉ ኣብ ውሽጢ ይሃሉ ኣብ ደገ ክስከሞ ዝግባእ ሓላፍነት ኢኻ ከተዘኻኽር ፀኒሕካ። ኣዝዩ ኣገዳሲ እዩ። ሶ ዌል ካብ ሃብተገርስ ዘቕረቦ፣ ሃብተገርስ ዘቕረቦን ካብ ዑስማን ስትረስ ዝገበረንን ክቕርብ ኢለ ነይረ እሞ ፍሻለ ኢዱ ሓፍ ኣቢሉ ኣሎ። ቀፅል ፍሻለ፣ ኣንሚዩት ግበራ። ኦኬ፣ የቐኒየለይ ብፆት። ኣነ ብዙሕ ከንውሖ ኣይደልን፣ ፅሒፎ እውን ነይረ ዝሓለፈ መዓልታት። ግን ብዝኾነ ኮይኑ ስለምንታይ እዩ ኣብ ኩናት ንነብር ዝብል ሕቶ ከም ሓንቲ ንእሽቶይ ቅምጥቲ ጌርካ ክትሪኣ ተደኣ ኮንካ፣ ንሕና መጀመርያ እቲ ኩናት ኣብ ሃገርና ዋላ እውን እቲ ሃገራውነት ኣብ ዘይነበረሉ ብካልኦት ባዕዳውያን ዝመፅእ ምንባሩን ኣብ ውሽጢ እቲ ሕብረተሰብና ከዓ ከምኡ ዝኣመሰለ ግርጭታት ምንባሩን ታሪክ ምህረና እዩ። ዋላ እኳ ከምቲ ናይ ሓሶትን ናይ ሓቅን ታሪክ ናይ በዓል ኢትዮጵያ ናይ 3000 ዓመት ዝበሃል ክንስንዶ ተዘይከኣልና፣ ኣባሓጎታትና ኣባሓጎታትና ዝሓለፍዎ ካብ ትርኻ ናይ ኣባሓጎታትና ከዓ ዝትረኽ ግዝኣት ቱርኪ፣ ግዝኣት እከለ እናተባህለ ዝጥቀስ ክንሪኦ እንተ ደኣ ኮይንና፣ እዚ ናይ ደገ ሓይሊ ክሳብ ክንደይ ናብ ኤርትራ ኩናት ዝውርውረልና፣ እዛ ሎሚ ኤርትራ ንብላ ዘለና ማለት ኢና። ካብዚ ስሒቡ ከዓ እታ ሃገራውነት ትበሃል ከዓኒ ጥልያን ኣረጋጊፅዋ። ድሕሪ እዚ እውን ኩናት ዓሪፉ ድዩ እቲ ህዝቢ ተዳኢልና ኣይዓረፈን። ዋላ እኳ እቲ ናይ በዓል ኣሉላ ወይ እቲ ናይ ኣክሱማዊ ንግስነት ደረት ተገይሩሉ ደው በል ብምኒልክን ናይ ጥልያንን፣ እቲ ግርጭታት ግን ሓንሳእ ብሽፍትነት ሓንሳእ ብካልእ መንገዲ ገይሩ ዝቐፀለ ኩናት እዩ። ነቲ ህዝቢ እናተዛማመተ እውን ደህለቆ ክስታይ እዩ። እዚ ታሪክ እዚ ነዚ ወለዶ እውን ብግቡእ ክመሓላለፈሉ ክኢሉ ዶ ኣይከኣለን እንተ ኢልና ኣይተመሓላለፈሉን። ሕጂ ዝያዳ ከተኩራ ዝደሊ ኣብታ ዑስማንን ሃብተገርግሽን ከስምሩላ ዝፀንሑ፣ ሕጂ እውን እንተኮይኑ እዚ ኩናት ምሳና ንሕና እውን ዘለናዮ ድቃለስ ዝመስል ሕቡእ ኣጀንዳ ዘለዎ ጉጅለ ወይ ድማ ውልቀ ሰብ ድሓን ዋላ እውን ንበሎ፣ ሃገራዊ ቃልሲ ጌርና ነንብቦ ዝነበርና ወይ ንሃገራውነት ናትና እዩ፣ እሱ እውን በተሓሳስባ ንፈላለ ንብል ተነበርና፣ ሓቂ ከም ዘይብሉ ብግቡእ ድሕሪ ናፅነት ወይ ደኣ ከምዚ ዑስማን ዝበሎ ደንጒና ዲና ንርዳእ፣ እንሰርሖ ዲና ዘይነለሊ እምበሪ፣ ብጋህዲ ኣብ ዕለት 20 ሰነ ማለት ጌና ወርሒ ዘይገበረ ናፅነት፣ ናፅነት ክንብል ከለና ከማን ብግቡእ ሕጋውነት ዘይለበሰ ናፅነት ዝተኣወጀ ኣዋጅ ዘይሃገራውነት፣ ንሃገር ኢሉ ዘይተበገሰ፣ ንሃገራውያን ዘይሓቁፍ ምዃኑ ንጹር ዝኾነ ኣቐሚጡልና ነይሩ። ኣብዚ ከዓኒ ዘንባዕባዕ ኢልና ኢና። እቲ ብሓቂ ብፍላይ ንዚ ኣዋጅ እዚ እሞ ኣብ ሰማእታት ዝዝከሩሉ፣ ሰማእታትና እውን ብግቡእ ዘይተገልጹ ንስድርኦም፣ እቶም ንሕና ሰማእታትና ንብሎም፣ ሰማእታት ክንብል ከለና ጠቕላላ ኤርትራዊ ሰማእታት፣ ግን ንሕና እቶም ኣብቲ ተቓለስናሉ ውድብ ብግቡእ ዘይተገለጹ፣ ሕሉፍ ሓሊፉ ከዓኒ ካብ ህዝቢ እውን እከለ ኣይተገልጸን፣ እከለ ኣይተገልጸን፣ በዓል ዶክተር ፍጹም ኣይተገልጹን። እቶም ኣብ ውሽጦም ዝነበሩ እውን ብመንካዕ ኢሎም ዘጥፍዎም ድዮም ገለመለ እውን ኣይተገልጹን ኣብ ዝበሃለሉ ዝነበረ ዋላ ሓንቲ ክንገብሮ ንኽእል ኣይነበረና። ስለዚ ሃገራዊ ስርዓት ኣብ ኤርትራ ከም ዘይተተኸለ ልክዕ ሽዑ እውን ርኢናዮ ነይርና ኢና ክብል እየ ዝደሊ። እዚ ድሒሩ ሕጂ ዝመፀ እንተ ደኣ ኮይኑ ብንፁር ኣነ ንኢትዮጵያ እየ ተቓሊሰ ኢሉና ብንፁር። ስለዚ ኢትዮጵያ እየ ከዓ ክመርሕ ዝደሊ ዋላ እንተዘይኮነ ኢትዮጵያ ክትዓቢ፣ ኢትዮጵያ ወደባት ክህልዋ፣ ኢትዮጵያ ኣብ 14 ጠቕላይ ግዝኣት ክትምለስ ወይ ድማ ከዓኒ ኤርትራ ኣካል ጠቕላይ ግዝኣት ናይ ኢትዮጵያ ክትከውን ኢሉና። ብኣሞይ እውን ኣብ ዝሓለፈ ግዜ ኣተንቢሀልኩም ነይረ። ኣብቲ ከም ኣርማ ኣብ ሰልፊ ናፅነት እዩ፣ ኣርማ ናይ ሰልፊ ናፅነት እዩ፣ ናይ ህዝባዊ ሓይልታት እውን ኣይነበረን። ግን ድሒሮም ርዒሞሞ እቶም ህዝባዊ ሓይልታት፣ ክልተ ህዝባዊ ሓይልታት ናይ በዓል ዑስማን ሳልሕን ናይ በዓል ሳበን ናይ ዑበልን እውን ድረዓምዎ 14 ጥይት 14 ቆፅሊ ዘለዎ ኣርማ እዩ ነይሩ። እዚ ኣርማ እዚ ሎሚ ተመሊስካ እንተ ደኣ ገምጊምካዮ ብልክዕ ኣካል ኢትዮጵያ ንክትከውን ኢሳያስ ብንፁር ዘቐመጦ እዩ ነይሩ። ተዘየሎ ካልእ ትርጉም ክትቦ ዝከኣል እውን ኣይኮነን። ስለዚ ኣብ ከምዚ ዝኣመሰለ ሃገራዊ ዘይኮነ ሓይሊ ኣቐሚጥና ኢና ንሕና ሃገር ክትህልወና ነዚ ሓይሊ እዚ ክንስዕሮ ንብል ዘለና። እምበኣር ንዓይ ከም ፍሻለ ሎሚ እውን እንተ ደኣ ኮይኑ ስለምንታይ ኢሳያስ ክንድዚ ዕድሚኡ ነዊሑ እንተ ደኣ ዝብል ከተሓሳስበኒ ኮይኑ እቲኦም ናይ ደገ ሓይልታት ኤርትራ ዝሃርፍዋ ናይ ኢትዮጵያ ዘይኮነ ዋላ ካልኦት ሓይልታት እውን ድኽምቲ ኤርትራ ኣብ ኢትዮጵያ ዝተሓወሰት ኤርትራ ከም ድላዮም ዝፃወቱላ ኤርትራ ክትከውን ዝደልዩ ምዃኖም ብርኡይ ዋላ እቲ ናይ ዓረብ ምንቅስቃስ ኣርእዩና ማለት እዩ። ስዑድያ ኣርእዮምና፣ ኢማራት ኣርእዮምና፣ ካልኦት እውን ኩሎም ስዒቦም ኣርእዮምና ማለት እዩ። ስለዚ እዚኣ ሃገራዊ ስርዓት ናይ ሃገር ስርዓት ወዲ ሃገር ስርዓት ከይተኸልና እንከለና ሃገር ንብል ኣለና። እዚ ግን ንሃገር ከድሕን ዝኽእል ኣይኮነን። እምበኣር ከምቲ ዑስማን ዝበሎ ናብቲ ተቃውሞ ደንበ ክንምለስ ተደኣ ኮይንና ነዚ ከሊሱ ንሕና ከም ሃገራውያን ኣብ ሓንቲ ኣረኣእያ መፂና ሓድነት ዝበሃል ልዕሊ ነማኢት ዓመታት ዝተደርፈሉ እዩ። ሓድነት ክግበር ናይ ህዝቢ ክሳብ ሕጂ ዝተራእየ የለን። ግን ኣብ መስርሕ ናይ ሓባር ፅምዶ ጌርካ ናይ ሓባር ፀላኢኻ እተካይደሉ ግን መስርሕ ብዙሕ ዕዉት ርኢና፣ ብዙሕ ከዓ ዝፈሸለ ርኢና። ብፍላይ ከዓ ንሕና ከም ተጋድሎ ሓርነት ኤርትራ ኣብቲ ስሙር ግንባር ዶ ፍፁም ሓድነት ዝብል ኣብኡ እውን ጌጋታት ከም ዝገበርና ንዓይ ከም ገምጋማይ እንተ ደኣ ኮይነ ዋላ እኳ በቲ እዋንቲ ከም ካድር ኣይፈለጥ ከም ዓቕሚ ዝነበረና ኣይፈለጥ፣ ሕጂ ንዕኡ ንድሕሪት ተመሊስካ ክረአ እንከሎ ግን ሓደ ካብቲ ጠንቂ ክፈላልየና ዘለዎ ዋላ በዓል ኢሳያስ ኣቐምጥዎ እምበሪ እቲ መሪሕነት ናትና እውን ነዚ ከሊሱ ንፀላኢና ውፅኢና ብድሕሪኡ ከምቲ ኣብ ኣንጎላ ዝተፈጠረ ይፈጠር ኣብ ሃገር ብሓደ ኮይንና ንኣትወሉ ኢሉ እውን ክኸይድ ኣይከኣለን። እዚ ሕጂ እውን ክንገብሮ ተዘይክኢልና ከምዚ ዑስማን ዝበሎ ንውሉድ ወለዶ ዝቕፅል ኲናት ጥራይ ዘይኮነ ፍፁም ኣብ ጥፍኣት ኣቲና እዞም ገበቲ ኣብ ጎረቤትና ንብላ ትማሊ ገዚኦምና ዘይከሓስዎ ህዝብና፣ ትማሊ በዲሎምና ጌና በደሎም ከዓ ክሳብ ሕጂ ኣብ ዝባንና ተፃዒኑ ዘሎ፣ እታ ሃገር ክብሕትዋ እዮም፣ ቋንቋና እውን ከጥፍእዎ እዮም። ንሕና እዞም ኣብ ስደት ዘለና ከዓኒ ብፋሕፋሕ ዝበለ ከምዞም ኣርሜን ኮይንና ክንተርፍ የስግኣና እዩ። ስለዚ ነዚ ክውንነት እዚ ኣለልዩ ክወሃሃድ ዝኽእል ሓይሊ እንተዘይፈጢርና፣ እቲ ከዝፀንሐ እውን እዚ ሕጂ ኣብ ውሽጢ ዘሎን እዚ ብደገ ለውጢ ከምፅእ ዝብል ዘሎ ተወሃሂዶም ከማ እንደገና ሓድሽ ዲክታቶር ኣብ ክንዲ ናይ ውልቀ ኢሳያስ፣ ኣብ ጥቕሞም ዝተሰማምዑ ሓያላን ዲክታቶራት እውን ክንፈጥር ንኽእል ኢና ዝብል ገምጋም እዩ ዘለኒ። ኣንዊሐልኩም፣ ይቐኒየለን። ፅቡቅ፣ ፍሻለ። ኣብዚ ረኸዓየን ዑስማንን ዘቕረብዎ፣ ረኸዓየ ዘይሃገራዊ ስልጣን እዩ ኢልዎ። ስለዚ ዘይሃገራዊ ስልጣን ካብ ኮነ፣ ሃገር ማለት ከዓ እቲ ህዝቢ ማለት ካብ ኮነ ኣየገድሶን እዩ። ኣብ ውልቀ ዕላምኡ ጥራሕ ክገብር ዝኽእል፣ እቲ ህዝቢ መሳርሒ እዩ። እቲ ሃገር ከዓ ስቴፒንግ ስቶን እያ ናብቲ ንሱ ዝሕልኖ ከብፅሓ ዝብል ማለት እዩ። ስለዚ ኦስማን እንታይ ኢሉና? ዲፋክቶ መንግስቲ እዩ ኢሉና ሓው ኦስማን። ዲክቴተርሺፕ፣ ዲፋክቶ ዲክቴተርሺፕ መንግስቲ እዩ። ስለዝኾነ ዲክቴተርስ ከዓ ብሰላም ኣየልግሱን እዮም ወይ፣ ምክንያቱ ሰላማዊ መስርሕ ናይ ምልዋጥ መንግስቲ ስለ ዘየለ። ኣብቲ ስለምንታይ ኢና ውግእ እንነብር ክምልስ እንከሎ፣ እዚ ዲፋክቶ መንግስቲ እዚ ዝቆፃፀሮ የለን። ስለዝኾነ ከዓ ብዘይ ውግእ ክነብር ኣይክእልን እዩ። ምክንያቱ ንሱ ነቲ ህዝብን ወይ ንሱ ነቲ ሃገርን ክራኸቡ ካብ ዘይከኣሉ፣ ክነብር ባህጉ ከተግብር ናይ ግድን ነቲ ህዝብን ነቲ ሃገርን፣ ነቲ ሃገር ናብቲ ደለየ ዕላማ ክብፅሕ፣ ነቲ ህዝቢ ከዓ መሳርሒ ክገብሮ ግድን ይኸውን እዩ ዝብለና ዘሎ። ናይዚ ኩሉ ፍታሕ ግን እንታይ ምኾነ ኢሉ ህዝብና ነቒሑ ክትሳሉ ኣሎ። ምክንያቱ ከምቲ ኩሉ ግዜ ንጋባእ ንብሎ፣ ህዝብና ናይ ባዕሉ ጉዳይ ባዕሉ ክሰርሕ ኣብ ዝበቕዓሉ ደረጃ ንቕሓት ክንሰርሕ ኣለና እዩ። ከለልዮ ክኽእል ኣለዎ ማለት እዩ። ኣለልይዎ ነቲ ዓፈና፣ ነቲ ከይዛረብ ዓፊንዎ ዘሎ ቀንጢጡ፣ ነቲ ከይንቀሳቐስ መሓውሩ መቁሕዎ ዘሎ እምቢ ክብል ኣብ ዝኽእለሉ ደረጃ ክበፅሕ እዩ እቲ ንሕና ኩሉ ግዜ ምስ ህዝብና ዘራኸበና ምኽንያት። ባዕልኻ እንተዘይሰሪሕካ ካሊእ ዝሰርሓልካ የለን ዘብለና ከዓ ንሱ እዩ። ብዛዕባ እዚ ዳያስፖራ ዘሎ ይብለና ኣሎ ዑስማን ሓውና። ሓቢርና ከይንሰርሕ ኣቢና ኣሎ። ስለዚ ናይ ሓባር መሳርሒ ሜካኒዝም ክሳዕ ዘይተሰርዐ ክግበር ዝከኣል ነገር የለን። In other words፣ ንቃለስ ኣለና ኣይትበሉና እዩ ዝብል ዘሎ። ሓቂ እዩ ከዓ። እቲ ምኽንያታት ቅድሚ ሕጂ ኣፀቢቕና ተዘራሪብናሉ ኢና። ስለምንታይ ኢልና ገምጋም ኣቕሪብና፣ እቲ ፍታሕ ከ እንታይ ኢልና ከዓ ኣቕሪብና። ከምቲ ዑስማን ዝደገሞ እንታይ ኢልና ክልተአን ንኩሉ ውልቀ ፖለቲካዊ ይኹን ምንቅስቃሳት ይኹን ፖለቲካዊ ውድባት ዘገድሶ፣ ንህዝቢ ኤርትራ ዘገድሶ ኣብ ክልተ ነጥብታት ክመፅእ ይቃለስ ኣለኹ ዝብል። ንሱ ከዓ እንታይ እዩ? ሓደ ኣብ ልኡላውነት ህዝቡን ሃገሩን ዝኣምን፣ ካልኣይ ነታ ንልኡላዊት ሃገሩ ኣብ ሓደጋ ኣሳጢሕዋ ዘሎ ስርዓት ኣብ ምልጋስ ዝኣምን፣ ኩሉ ኣብ ሓደ ሃገራዊ ፖለቲካዊ ግንባር ተጠርኒፉ ክቃለስን ንህዝቡ ከቃልስን ክኽእል ኣለዎ ኢና ንብል። ኩሉ ግዜ ጠለብና ከዓ ንሱ እዩ። እዚ ተራእየን እዩ ዝብለና ዘሎ ዑስማን ሓውና። ሓቁ እዩ። ሕጂ ንሕና እንታይ ንግበር ብዛዕባ እዚ ኢልና ርእይቶታትና ነቕርብ። ሕጂ ከዓ ምናልባት ኣብዚ ክብፃሕ ይከኣል እዩ በዚ መገዲ እዚ ኣቢሉ እቶም ዝቀራረቡና ተመሳሳሊ ጉዕዞ ይኸዱ ኣለዉ ቃልሲ እንብሎም ምንም ዕንቅፋታት እንተሃልዩ እውን ዘይንሰግሮ ክህሉ ስለ ዘይክእል እዚ መገዲ እዚ ክፍተን እዩ ኣብ ዝብል ጉዕዞ እውን ኣለና። ስለ ዝኾነ እንታይ እዩ ተመሊሰ ክሓቶ ዝደሊ ንቕድም ንኸዓየ እስኪ ስለምንታይ እዩ ዘይሃገራዊ ስልጣን እዩ እንብሎ? እቶም ሰባት ኤርትራውያን እዮም። ኣብ ዘበነ ሰውራ ኤርትራ ተቓሊሶም መፂኦም። እዚ ሕጂ ንኸዶ ዘለና ጉዕዞ ህዝብና ኣብ ሕማቕ ጉዕዞ ከም ዘሎ ዝፈጠሩልና ከዓ እሳቶም እዮም። ይኹን እምበር ኣብ መንጎ ሃገራዊ ምልክን ኣብ መንጎ እዞም ኣይሃገራውያንን እዮም፣ ዘይሃገራዊ ስልጣን እዩ፣ ዘይሃገራዊ ስልጣን እዩ እዚ እንብሎን ዘሎ ፍልልይ እንታይ እዩ? ናባኻ እዩ ኣኸዓየ። ዘይሃገራዊ ዲክቴተር ኮይኑ ንሓደ ሃገራዊ ክኸውን ይኽእል ምስ ዝብል ሓሳብ ንምንፅፃር ክኸውን ይኽእል እዩ። እንታይ እዩ፣ ኣብ ብዙሕ ሃገራት ናይ ባዕለን ናይ ዲክቴተራት ስልጣናት ዘሕለፋ ሕጂ እውን ዝህልዋ ዝታት ህልው ስለ ዝኾነ ብኡ መንፅር ክረአ ከሎ ኣብ ኤርትራ ዘይሃገራዊ እዩ ዘብል ደረጃ ንህዝቢ ካብዛ ኣብ ስልጣን ዝኣቱ ቅድሚኡ ዝነበረ ብዙሕ እንድዩ ምስ ሕቶታቱ እወ ክውንዘፍ። ፖለቲካ ናይ ኤርትራ ክሳብ ሃገራዊ ናፅነት ክሳብ 91 ዝነበረ ጉዕዞ ተወንዚፉ ክሕለፍ ከም ሓሳብ ዋላ ዝተቃወሞ እውን ርዒምዎ ዝፀንሐ እቲ ግዜ ዝወስዶ ዘሎ እውን ምስኡ ይመስለኒ። እንታይ እዩ እቲ ሽግር? ዝፈልጡ ኣካላት ኣይነበሩን ደይኮነ ዘፍርህ ነገር ኣልይዎ ድዩ ኮይኑ እቲ ትኽክል ኣብዚ ኣሎ እቲ ሽግር ንምባል ትብል ንዓይ ብፍላይ ድሕሪ ኲናት ሕድሕድ ናይ 1980 ደፀቢ ምኽንያት ዝነበረ ኣይመስለኒ። ሓደ ፀገም ግን ክሳብ ሕጂ እውን ዘይተፈትሐ ኮይኑ ዝረኣየኒ ዓቕሚ ናይቲ ኤርትራዊ ንእሽቶ ብምዃና ሓደ ነገር ከፊሉ መሊሱ ካልኣይ ሳልሳይ ክኸፍል ዝህልዎ ድልውነት ስቕ ኢልና ይገበረ ኣይገበረን ኢልካ እውን ክዝለል ዝኽእል ኣይኮነን። ማለት ሕፅረት እዩ። ሓደ ህዝቢ እንድሕሪ ብዓቕሙ ይሳቐ ኮይኑ ካብ ብዙሕ ክበኩር፣ ካብ ብዙሕ ክበኩር። ድሓር ከዓ ክሳብ ሓንቲ ስድራ ከይተረፈ ሓቢራ ዘይትነብረሉ ሜላታት ናይ ፋሕ ብትን ምባላ፣ እዚ ሓደ ዝኾነ ሃገራዊ ዲክቴተር ኣይኣትዋን እዩ እዛ ስድራ እዚኣ። ኣብ ኤርትራ ጥራሕ እያ ተኣትያ። ሓንቲ ስድራ ዋላ ሓንቲ ኣቦ ዘይብላ ስድራ ኣደን ጓልን ሓቢረን ክነብራላ ዘይክእላ ዝፈላለየ ኣካል ስልጣን ኣብ ኤርትራ ጥራሕ እዩ ተራእዩ። በዚ ደረጃ ጥራሕ ዘይሃገራዊ እዩ። እቲ ህዝቢ ዝሓምም ኣይኮነን። ካልእ ታሪኹ ስለምንታይ ዘይሓምም ክኣቱ ኣይደልን፣ ግዜና እውን ኣየፍቅዶን። ዝኾነ ዲክቴተር መንእሰያቱ ሆ እንዳበለ፣ ዓቕሚ መንእሰያቱ ኣደልዲሉ ሆ እንዳበለ ናብ ካልእ ሃገር ናብ ከባቢኡ ዝወፈረ ኢና ንፈልጥ። እቲ ዝለዓለ መግለፂ ናይ ዲክታተርነት እዛ ናዚዝም እያ። ምናልባት እውን እቲ ናይ ሶቪየት እውን ግዜ ስታሊን ከምኡ ነይሩ እንተተባሂሉ ኣብ ውሽጢ ሃገሩ ኩሉ ዓቕሙ ዝጥቀም ዝነበረ፣ መንእሰያቱ ክሰኽሩ ዝገብር፣ መንእሰያቱ ዝቕንፅል፣ ሓሞት መንእሰያቱ ማይ ዝሑል ዝኽዑ ኣብ ኤርትራ ጥራሕ እዩ ተራእዩ ስልጣን እዚ። ክእለት ናይ ህዝቡ ዘባርር ዘማሳምስ ኣብ ኤርትራ ጥራሕ እዩ ተራእዩ። ዝኾነ ናይ ዲክቴተር ስርዓት እቲ ሓደ ክብል ኩላህና ዝርዳእና ነገር እየ ንዛረብ ዘለና። ካብ ውሽጡ እህጢሩ ህዝቡ መንእሰያቱ ሆቢሉ እዩ ዝወፍር። ኣብ ኤርትራ ብእዝኑ እናወጠጠ ከምዚ ትፈርዶ ዘለኻ ናብ ህይወቱ። ምክንያቱስ ኣብ ውሱን ደረጃስ እቲ ህዝቢ ናብ ምንታይ ዝኸይድ ዘሎ እውን ዋላ ተገዲዱሲ ናብ ምንታይ ዝኣቱ ዘሎ ትርጉም ኣብ ዝስእነሉ ደረጃ ግን ብሓይሊ ሳላ ንእሽቶ ህዝቢ ብቐሊሉ ክቋፃፀርዎ ዘኽእሎም ዕድል ከዓ ረኺቦም። ኣብ ቃልሲ ብዙሕ ተሃስዩ ዓዲ ገዲፉ መንእሰይ ዘይብሉ ሃገር ከትርፋ፣ እስከ መምሃራን ዘድልዩ እናሃለዉ መምሃራን እዚ እዩ ጠቕምና መሰልና ዘይብሎ ናይ ወፃኢ መምሃራን ክቆፅር ወይ ዳ ኣይከኣሎን ትምህርቲ እውን ዕድል ክህብ ስለ ዘይከኣለ እምበር እቶም ሃገራውያን እንዳባረረ እዩ ወፃእተኛታት ፈተነ ተራእዩ ነይሩ። ውሕዱ እቶም እስከ ኣብቲ G15 ዝበሃል ደረጃ ዝነበሩሉስ ኢድ መሊኡ ፀረ ሃገር ዝኾነ ስጉምታት ክወስድ ይፅግሞ ነይሩ ዝበሃል ነገራት ይስማዕ እንድዩ። ኣብቲ ግዜ እቲ ቁሩብ ዋላ ካብ ግዳም እውን ነቶም ሃገራውያን እንዳባረርካስ ካብ ግዳም እውን መተካእታ ምምፃእ ዝተራእየሉ ነይሩ። ንሱ እውን እዩ ተቐንፂሉ። ስለዚ ሲ ህዝባ ዘይብላ ቆልዓን ዓብን ዝፈልጦ ፀረ ህዝባ፣ ፀረ ሃብታ፣ ፀረ ዋ ኤርትራ ነዛ ንእሽቶ ህዝቢ ኤርትራ ክንድዚ ዝኸውን ናይ ባሕሪ ኣፍ ደገ ዘለዋ ሃገር ንዓኣ ዘይኮነስ ኮፍ ኢላ ኮፍ ኢላ ካልኦት ህዛብ እውን ብሰላም መመገበት። ባሕሪ፣ ገማግም ባሕሪ ናይ ኤርትራ እንታይ ምድረ በዳ። ሃገራት ዋላ ኢትዮጵያ ግዜ መለስ ፖርት ሱዳን ከይዶም ተኻርዮም መእተዊ ክገብሩ፣ ናብ ግዳም መራኸቢ ክገብሩ ፈቲኖም። ኤርትራ ዝኩሉ ገማግም ባሕራ ምስ ዓለም ከንብራ ዝኽእል ምድረ በዳ ተለዊጡ። እዚ ማንም ሃገራዊ ስልጣን ብከምዚ ክሓልፍ ኣይክእልን፣ ከምዚ ኣይገብርን እዩ። ስለዚ እንታይ እዩ ኢልና ኢልና ናብቲ ሓው ዑስማን ዘለዓሎ፣ በኺኻ ዝኽየድ ነገር ኣይኮነን፣ ተማሪርና እውን ንውድኦ ነገር ኣይኮነን። ነዞም መንእሰያትና ከመይ ጌርና እስከ ዝሓለፍዎ ሽግሮም እውን ይኣኽሎም፣ ትምህርቲ እውን ዘድልዮም ነገራት ኣይኮነን። እቲ ፋሕ ዘበሎም ግን እዛ ስርዓት እዚኣ ፋሕ ዘበለቶ ሓንጎል፣ ፋሕ ዘበለቶ ኣካላት ዝርከቡ ከመይ ገይሩ ሓደ ኮይኑ፣ ሓደ ህዝቢ ኮይኑ ክሰርሕ የኽእሎ። ሓደ መንእሰይ ኤርትራዊ ኮይኑ ሃገረይ ኣላኒ ኢሉ እቶም ዘይምልከቶም ከባርር ዝኽእለሉ ዕድል ናይ ምፍጣር ጉዳያት እዩ። ዝተረፈ ንኤርትራ ኢሉ ዝወፈረ ግዜ ኣነ ኣይርእን እየ። መታለሊ ዶ ይበሃል እዩ። ሰልፍ ሪላያንስ ተባሂሉ፣ ሲንጋፖር ተባሂሉ፣ እንታይ ተባሂሉ፣ እዚ መታለሊ ነገራት እዩ። ስለዚ ኩሉ መገዲ ናይዛ ስልጣን እዚኣ ህዝቢ ኤርትራ ፋሕ ብትን፣ ስድራ እውን ፋሕ ብትን ኣቢልካ ያ ምጥፍኡ፣ ያ ምፅናቱ ነገራት እዩ። ዝተረፈና ኸ የብልናን። ስለዚ እንታይ እዩ ካብ ዘለናዮ ክንትስእ ዘኽእል ውዕድ ብውዕድ እቶም መንእሰያት ሰብ ኣጥፊእኻ ስለ ዘይጠፍእ ከመይ መገዲ ክህሉ ይኽእል ሃሰው ናይ ምባል ጉዳይ እዩ። ብዝተረፈ ብርግፅ ካብታ ንሓልፋ ዘለና ዝሃገርን ዝህዝብን ዝሓልፋ ዘሎ ህይወት ሃገራዊ ዘብል ምክንያት የሎን። ቀኒየለ። ቀኒልና መኻዐ። ኣብዚ ርእይቶ ክህበና ዝኽእል እንተልዩ ቅድሚ ሓንትን ናይ መወዳእታን ሕቶ ምልዓለይ። ሶሪ፣ ኣነ ኢደይ ሓፍ ከየበልኩ ኩሉ ግዜ ዝዛረብ ኣለኹ፣ ግን ደሓን። ሓው ፍሻለ ኢዱ ሓፍ ኣቢሉ ኣሎ። ናይ ቀደም ድያ ዋላ ክዛረብ ደሊ? ናይ ወረደት እንተ ናይ ቅድም ሓቀይ ደ ፍሻለ? ኦኬ። ናይ ወረዳ ቀጽል ደሓን። ወዘሩ እንደ ኣነ ከውርዳ ፈቲነ። ዓብይ ትኸይድ መስለካ ኣብታ ናይ ቅድም እያ። ናይ ሪኣክሽን ኣብኣ ከይድካ። ኦኬ፣ ፈሊጥካ። ቀጽል ዑስማን። ኣነ እንታይ ክብል ደልየ ኣብዚ ሕጂ ኣሕዋት ቅድመይ ፍሻልና ኣብቲ ገርጊሽን ዝዛረብዎ ዝነበሩ ዳርጋ ኩላትና ሓደ ዓይነት ዘረባ ንዛረብ ኣለና። ግን ነፍሲ ወከፍ ብናቱ ኣገላልፃ ገልፆ ኣሎ ማለት እዩ። ግን ሓንቲ ነጥቢ ቀደም ይዛረብ እንከለኹ ኣነ ኣብቲ ናይ ድኽመትናን ኣብቲ ኤርትራ እንተ ዘይሰራሕና ብድሕሪ ሕጂ እውን ኣብ ውግእ ክትቕፅል እያ እያ እታ ቀንዲ ዝተዛረብኩላ ማለት እዩ። ሕጂ ከምዚ እንድሕር ቀፂለ ካሊእ ስትሪትስ ተህዲዳት፣ ካልእ ተህዲዳት ካብኡ ዝገደደ እንታይ ኣሎ ኣብኣ ክዛረብ ደሎ። እንድሕር ከምዚ ቀፂልና እታ ኤርትራ ትበሃል ክትህሉ ኣይኮነትን። ሎሚ ኤርትራ ሎሚ ኣባል ናይ ዩናይትድ ኔሽን እያ። ሓንቲ ካብተን 194 ኣባል እያ። ዝትንክፋ የለን። ሶቨሬንቲ ዝበሃል ኣሎ፣ ልኡላውነት የለን። ሃገር ዩክሬን እኮ ልኡላውነት ዝነበራ ኣባል ናይ ዩናይትድ ኔሽን እያ። ዩክሬን ሎሚ ትህረም ዘላ ኩሉ መሬታ ኢስት ዩክሬን ከይዱ ዘሎ ማለት እዩ። ሎሚ ከም ሶማሊላንድ እኮ ካብ ዓባይ ሶማልያ ተፈንጪራ ከም ሃገር ልክዕ ከም በዓል ታይዋን ዲል ዝገብሩ ምስኣ መንግስትታት ኣለዉ። ሶቨሬንቲ ናይ ሶማል ጥሒሶም ማለት እዩ። ሕጂ እውን ኣብዚ ድሕሪ ፅባሕ ዝኸውን ኣሜሪካ ምስ ናይ ኣፍሪካን ካንትሪስ ትገብሮ ዘላ ኣኼባ ሰሉስ እዩ ዝጅምር። ኣብኡ ሽዱሽተ ሃገራት ዘይተዓደማ ከም ሃገር ቆፂሮም ንሶማሊላንድ ቆፂሮም ኣለዉ። ኣብ ሶማሊላንድ it's part of ሶማል ናታ እወ ብሓይላ ካብ ሶማል ተፈልያ ብሓይላ ከም ሃገር ትቕፅል ዘላ፣ ግን ዋላ ፓስፖርት ይብላ። ፓስፖርት ናይታ ናይ መቃዲሾ ዘላ መንግስቲ እያ ትጥቀም። ኣባላት ኣለዋ ኣብ ፓርላማን ናይ መቃዲሾ ማለት እዩ። ከምቲ ዝበልካዮ ዲፋክቶ እያ። ናይ ዲፋክቶ እያ እሳ ወይ ግን እቶም ሶማል ኣባላት ኣለዋ እሳ እኮ ኣብ ፓርላማ ናይ ሶማል ኣብ መቃዲሾ ዘሎ ኣባላት ኣለዋ ኣብቲ ፓርላማን እኮ፣ ግን ምስቲ መራሒ ኣይሰማምዑን እዮም ማለት እዩ። ሕጂ መራሒ ናይ ሶማሊላንድ ዘሎ፣ ኢንፋክት ሶማሊላንድ ምስ ኤርትራ ናፅነታ ዝወሰደት እያ። ነፃ ክትኸውን ዝነበረ ሶማል ብሪጣኒ ትበሃል ነራ፣ ብሪቲሽ ሶማሊያ ትበሃል ነራ። እሳ ናፅነት ተወሂባ እያ። 34 ሃገራት ተኣሚናላ ነይረን ቅድሚ ኤርትራ ማለት እዩ። ልክዕ ናይ መግዛእቲ ይወፅእ እንከሎ ካብ ኢስት ኣፍሪካ ካብተን ቀዳሞት ከም ሃገር ንክትኸውን ዝተኣመነላ፣ ግን ባዕላ ዓባይ ሶማል ትሕሸኒ ኢላ ባዕላ ብድሌታ 34 ሃገራት ተኣሚናላ እንከለዋ ባዕላ ኣነ ምስ ሶማል ሕሸኒ ዝበለት እያ። ዳሕራይ እዚ ናይ ቀቢላዊ ግርጭት ድሕሪ ስያድ በሪ ምስ መፀ ካብ ብሓድሽ ተፈልያ ከም ሴልፍ ኦቶኖሚ ባዕላ ብሓይላ፣ እሱ ናቶም ናይ ቀቢላታት እዩ፣ ናይ ብሄር እውን ኣይኮኑን፣ ኩሎም ሓደ ብሄር እዮም። ናይ ቀቢላታት እዮም። እቲ ስሓቅ ዒሳ እዮም ኣብኡ ዘለዉ ምስቶም ሃበር ግድር ወዳሮት ኣብጋል ዝበሃሉ እቶም ካልኦት ዓበይቲ ኣብ ስልጣን ዝወዳደራ እየን እተን ቀቢላታት ናይ ሶማል ማለት እዩ። ኣነ ኣብዚ እታ ነጥቢ ሕጂ ተዛሪቡና ዘላ ዓደን ሳውዝ የመን ነፍሳ ዝኸኣለት ሃገር እያ ነይራ። ከመይ ገይራ ምስ ኖርዝ የመን ተፀንቢራ ከም ሃገር ባዕላ ብድልየታ ተፀንቢራ ምስ ኖርዝ የመን ኣካል ናይ ኖርዝ የመን ዝኾነት፣ ኩሎም ደቂ ሳውዝ የመን ኣይኮኑን ዝተሰማምዑ። እቶም ዘይተሰማምዑ 300,993፣ 94 ኣብ ካምፕ ናቶም መፂኦም ሲኒዮር ካድራት ናይቲ ፓርቲ ናይ ኮሙኒዝም ዝነበረ ናይ በዓል ዓብደልፈታሕ እቲኦም ፕሮ ሶቪየት ዝነበሩ ኩሎም 300 ቀቲሎሞም። ኣብ መደቀሲኦም መፂኦም ከምዚ ናይ ሰሜን ትግራይ ዝበሃል ኣብኡ ዝተቐተሉ ስድስተኛ እዚ ዝበሃል ኣብ ትግራይ ዝተቐተሉ ልክዕ ከምኣ እዮም ቀቲሎሞም እቶም ካድራት ናይ ሳውዝ የመን። እቶም ተረፉ ከዓ ዝሃደሙ ሃደሙ፣ ዝተረፉ ከዓ ተቐቢሎም ሳውዝ የመን ፈሪሳ ኣካል ናይ የመን ኮይና ሎሚ ካብ ብሓድሽ ክትፍንጨል ትደለላ ከም ቀደማይ ሃገር ይሕሰኒ ትብል ኣላ፣ ግን ክኸውን ኣይኽእልን። ስለዚ ንምንታይ እዚ ዘምፅኦ ዘለኹ፣ ኤርትራዊ እዚ ከጋጥማ ይኽእል እዩ። ንኣብነት ገለ ሰኔተርስ ዘለዉ ኣብ ኣሜሪካ ከም በዓል ብራድ ሸርማን ዝበሃል እወ ናይ ካሊፎርኒያ እዩ። ምስኡ ከዓ ሓደ ቦብ ሜንደነዝ ዝበሃል ኣሎ። እዚኣቶም እቲ ውግእ ኣብ መንጎ ኤርትራን ኢትዮጵያን ዝነበረ፣ ኣብ መንጎ ኤርትራን ኢትዮጵያን ዝነበረ ክሳብ ሕጂ ኣይተወድአን። ኣብ ትሩስ እዮም ዘለዉ። ትሩስ ማለት ኣብ ደውታ፣ ኣብ ደውታ እዩ ዘሎ፣ ክቕፅል ይኽእል እዩ። ምክንያቱ እቲ ዶብ ኣይተሓንፀፀን። ስለዚ ኢትዮጵያ መሰላ እዩ ካብ ብሓድሽ እቲ ውግእ ክትቕፅሎ፣ ዓሰብን ምጽዋዕ ክትወስድ፣ ዋላ ዓሰብ ክትወስድ እንድሕር ደልያ ዝብሉ ኣብ ኣኼባ ዋላ እዚ በዓል ማርቲን ፕላውት ፅሒፎሞ ነይሩ። ኣብኡታት እውን ይደፋፍኡ ነይሩ። እዚ እውን ሕጂ ሓደ ካብቲ ተህዲዳት ንኤርትራ ዘስግኣ እዩ። ንህላወ ናታ ከም ሃገር ማለት ዘስግኣ እዩ። ምክንያቱ ገለ ዩሮፒያን ካንትሪስ ገለ ኣባላት ናይ ሴኔት ነዚ ነገር ዝድግፉ ኣለዉ ኣብ ኣሜሪካ። ከምዚኦም ኣሽማቶም ዝጠቐስና ካልኦት እውን ኣለዉ፣ እዚኦም ሎቢስት ኣብኡ ዘለዉ ማለት እዩ። ሕጂ እውን እዚ ጉዳይ ናይ ትግራይ ብጋህዲ ኤርትራ ናታ ኤርትራ ዝበሃል ሃገር የለን መሬተይ ዝብሉ ዘለዉ እዚኦም ናይ TPLF ዋላ ኣብቲ ተራ ህዝቢ እውን ዝኣምኑሉ እዮም። ከምቲ ንሕና ካብቲ ቦታ ኢና እንታይ ከም ዝብሉ ንፈልጥ ኢና። እዚኦም ክሳብ ሕጂ ኤርትራ ከም ሃገር ዘይኣምኑላ ወገለ ኤርትራውያን ዝሰማምዑ ምስኦም ኣለዉ። ከም በዓል ፈልሲ መልሲ ገለ መሌታት እዚኣቶም ከምዚ ዝብሉ ዘረባት ኣለዉ። እዚኦም እውን ኤርትራውያን ምዃኖም ሕጂ ኤርትራዊ ኢና ይብሉ ኣለዉ። ግን ኤርትራውን ዘይኤርትራውን ኣብቲ ዓዲ ምስ ተመለስና ክንርኢ ኢና። ኣብቲ ደሞክራሲያዊ ፓርላማ ነህንፀኑ ዘለና ኣብኡ መፂኦም ከምኡ ዝዛረቡ እሞ ዳሕራይ ኤርትራውያን እንተኮይኖም ድሕሪ ኣትዮም ማለት እዩ። ኣብኡ መልሲ ክወሃቦም እዩ። ግን ሕጂ ነፍሲ ወከፍ ከም ድላዩ ይዛረብ እዩ ዘሎ። ኣብ ስደት መን መን ምዃኑ ኣይትፈልጠን ኢኻ፣ ክዛረብ ይኽእል እዩ። ኣነ ሕጂ ኣብቲ ህላወ ናይ ኤርትራ ክዛረብ። ህላወ ናይ ኤርትራ ኣብ ሓደጋ እዩ። ብጣዕሚ ብጣዕሚ ኣብ ሓደጋ እዩ። እዚ ሰብ እዚ ንጎ ንጎ ውግእ ይኣቲ ዘሎ እንድሕር ቀፂሉ ነቲ ኤርትራ ከም እዛ ድኽምቲ ደኣ ንሕና ዘይነውሕጣ ዝብሉ ክመፁ እዮም። እቲ ሕጂ እቲ ከምቲ ኣብቲ ፅሑፋት ኣንቢብኩሞ ትኾኑ 58 ፔጅስ ፕሮጀክት ናይ TPLF ዝፀሓፍዎ ኣንቢብኩሞ ትኾኑ፣ ብእንግሊዝ ኣሎ፣ ብኣምሓርኛ ብትግርኛ ኣሎ። ኣብኡ ዓባይ ዋላ ዘመን ሽሙ ኢልዋ እዚ ተኽለ ብርሃን፣ ሜጀር ጀነራል ተኽለ ብርሃን ወልደ ኣረጋዊ እሱ ግን ኢልዋ እዩ ኣግሂዱ። ኣክሱማይት ሃገር ክንፈጥር ኢና ንደሊ ኢንክሉድ ንኤርትራ እዩ ዝብል ኣብቲ ኢንተርቪው ዝገበሮም እዚኦም ናይ ትግራይ ቲቪ። ስለዚ ኣብ ምንታይ ክመፅእ ዘለኹ ንዚ ነገር እዚ ሓዳሽ ሃገር ኤርትራን ክልል ትግራይን ብሓንሳብ ኮይኖም ሓዳሽ ሃገር፣ ሃገር ኣግኣዝያን ወይ ሃገር ኣክሱም ክትበሃል ሃገር ንክፈጥሩ ዝደልዩ ኣለዉ። እዚ እውን ሓደ ተህዲድ ንኤርትራ፣ ንህላወ ናይ ኤርትራ ዝህድድ እዩ። ቀደም ምክንያት ዝነበረ ባድመ ባድመ፣ ሕጂ ባድመ ጉዳይ ናታ ተዓፅዩ። ኤርትራ ሕጂ መሬታ ኣብ ኢዳ እዩ ዘሎ። ሓደ ኩነት ተፈጢሩ፣ ኣብዚ ኩነት እዚ ኤርትራ ተጠቂማትሉ መሬታ ኣብ ኢዳ እዩ ዘሎ ኤርትራ ሕጂ። እቲ ኣብቲ ዓዲ ዘሎ ቀደም እውን እሱ እዩ እቲ መሬት ዝሃቦም። ስለ ዝሃቦም ኣብቲ ቦታ እሱ ስለ ዘሎ ሓዳጋይ ገባራይ ናይ ግድን ክመልሶ ኣለዎ። ወዘር ሊጋል ይኹን ወላ ሊጋል ይኹን፣ ምክንያቱ እሱ ሊጋል ኣይኮነን። ብግዝአተ ሕጊ ኣይኮነትን ኤርትራ ትግዛእ ዘላ። ወላ እታ ቃል መንግስቲ ትብል መንግስቲ ዋላ ፖልፖት እኮ 3 ሚልዮን ቀቲሉ ዝበሃል ቅዋም ነይርዎ እኮ። ኩሎም ዲክቴተርስ፣ ኩሎም እዚኦም ኣሽማቶም ዝጠቐስና ቅዋም ነይርዎም። ቅዋም ጥሒሶም እዮም ዲክቴተርስ ኮይኖም። ናትና ቅዋም ዘይብሉ ሞይቱ እዩ እዚ ኢሉ ቀዲድና ደርቢና ኢሉ ዝተዛረበ እዩ። ከይፀደቐት እንኳን ሓደ ክልተ ሲሶ ህዝቢ ኤርትራ ዘየድመፀላ እሳ ከዓ ገለገለ ኣኻኺቡ ከምቲ ዶክተር በረኸት ተስላሰ ዝበሎ ገለገለ ሰባት ኣኺቦም ኣነ ዝብሎ ዝነበርኩ ዘምህረት ዮሃንስ መፂኡ ንፅባሒቱ ይቕይሮ ነይሩ። ንዑ ኣማኺሩ ዝደምስስ ወይ ዝደምስስ ኢና ንበሃል ነርና። እዛ ኣቋም እዚኣ ናይ ህዝቢ ክብላ ኣይኽእልን እየ። ኣነ ንሕና ንገብሮ ዝነበርና ተቐይሩ መፀና ነይሩ ኢሉ ተዛሪቡ በረኸት ተስላሰ። ሕጂ እውን ብዛዕባ እዚ ክዛረብ እዩ ፅባሕ ኣብዚ ክላብ ሃውስ ዝመፅእ ዘሎ ማለት እዩ። ሕጂ ኣነ እታ ተህዲድ ትፍሪት ከም ሃገር ኤርትራ ኣብ ብጣዕሚ ኣስጋኢ ኩነታት እያ ዘላ። መን እዩ ዘድሕና? እቲ ተቃዋማይ ኣካል እዩ ዘድሕና። ንኸድሕና እንታይ ክገብር ኣለዎ? ሓንቲ ኢድ ክኸውን ሰሚሩ ብሓንሳብ ክሰርሕ ኣለዎ። ቀደም እኮ ሰብ ኣብ ሰውራ ይወፅእ እንከሎ ኣብ ጀብሃ ይኹን ዋላ ኣብ ህዝባዊ ግንባር ዋላ ኩሉ ውድባት ኣብ ሜዳ ዝነበራ ይወፅእ እንከሎ ኣብ ከተማ እንከሎ መን ኣሎ ኣብ ሜዳ መን ክኸይድ ይብል ኣይነበረን። ዕላማ ነይርዎ፣ ዝተቐበለኒ ይቀበለኒ ኢሉ ወፂኡ ምስቲ ዝቕበሎ ምስኡ ይቃለስ ነይሩ። ሎሚ ልክዕ ከምዚ ክኸውን ሎሚ ሓንቲ ኢድ ኮይንካ ከምቲ ልክዕ ሓንቲ ከይፈለጥካ ሜዳ ከይድካ ኣነ ክላሽ ኣልዒለ ኣለኹ ኣንፃር ኢትዮጵያ ዝብል ምስኡ ትቃለስ ዝነበርካ ሎሚ ልክዕ ከምዚ እዚ መንፈስ እዚ ኣሕዲርና እንተዘይተቃለስና እዚ ኣኽር ትህዲድ ዘሎ ናይ ህላወ ናይ ኤርትራ እዚ እውን ኤርትራ ከም ኤርትራ ከይትህሉ ትኽእል እያ። በዚ ዝኸይድ ዘሎ ወበዓል ኣሜሪካ ወይ ዩሮፒያን ካንትሪስ ስቕ ኢሎም ኣይኮኑን ንTPLF ዝሕግዝዋ ዘሎ ብፍፁም። ሕጂ ንሕና እዚ ሴሴሽን ኦፍ ሆስቲሊቲስ ገለ ንብሎ ዘለና እዚ ከምዚ ጎህሪ ኣብ ትሕቲ ሓሙኽሽቲ ማለት እዩ። ምስ ዘድልየካ ትውልዖ ማለት እዩ። መፃንሒ ገይሮም ኣለዉ፣ ኣዝሒሎሞ ዘለዉ። ሕጂ ኣብ ናይ ኦነግ ሽነ ኣትዮም ኣለዉ። ክሳብ TPLF ትድልድል፣ ካብ ብሓድሽ ዝሃንፅዋ ኣብ ሓድሽ ውግእ ትኣቱ። እቲ ዕላማኣ ወይ እቲ ዕላማ እሶም ዝኣምኑሉ ካብ ብሓድሽ ከልዕልዎ ማለት እዩ። ስለዚ ንሕና ተቓላጢፍና ኣብዘን ዝመፃ ዘለዋ ዓመታት 2, 3, 4 years ሓደ ነገር እንተዘይገበርና ክንቕይር እንተነውሐ ማለት እዩ፣ ወላ ፅባሕ ክኸውን ወላ ሕጂ ድሕሪ ሰዓት ይምነ እየ። ሓደ ነገር እንተዘይገበርና በዚ ሱቕ ኢልካ ከም ሻራ ምርኣይ ብዘይ ዕቱብነት ንሪኦ ዘለና ኩላ ኣብ ኢድና ዘሎ ዋላ ኤርትራዊን ክትኸደና ትኽእል እያ። ግን እዚ ኣብ ኤርትራ ዘሎ ሽም ናይ መንግስቲ ኣይትግብኦን እያ። ሩል ኦፍ ሎው ዘይብሉ፣ ሕጊ ዘይብሉ፣ ከምታ ኣብ ገቦታት ናይ ሳሕል ዝነበርና ክሳብ ሎሚ ብኣ ኢና ዘለና። ሕግታትና እውን እሱ ኢሉ ተዛሪቡ። ኣነ ካብ ኣፉ ሰሚዓያ ይዛረብ እኮ እዚ ሰብ እዚ። ስለዚ ኣብ ምንታይ ኢና ንሓምዮ ንሕና? ሓደ ኣነ ገበናዊ እየ ይብለካ ኣሎ። ሓደ ኣብ ምንታይ ኢኻ ትሓምዮ? ሓደ ገበናዊ፣ ሓደ ገበናዊ እንድሕር ኢሉካ ሓደ ኣብ ምንታይ ኢኻ ትሓምዮ? እንታይ ክትብሎ? ይሕመ ድዩ ገበናዊ? ኣንጠልጢልካ ቤት ፍርዲ ተእትዎ ወይ ከዓ በቲ እሱ ዝርድኦ ቋንቋ መልሲ ትህቦ እምበር ንሓደ ገበናዊ ክትሓምዮ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ ንግሆ ክትብል ኣነ እዚኣ ብፍፁም ክትኸውን የብላን። ንሕና ኣክሽን ክንወስድ ኣሎና። እዚ ነገር እዚ መጨረሽኡ ክነብፅሖ ኣለና እምበር ብዕላል ዝኸውን ኣይኮነን ክብል ይደሊ። ሕጂ ክውስኻ ዝደለኹ እዛ ናይ ህላወን ዘይህላወን ኤርትራ እቲ ምሳሌታት ዝሀብኮ ናይተን ሃገራት ዝጠፍኣ ሃገራት ኣለዋ፣ ብሕጂ እውን ዝጠፍኣ ኣለዋ። ከም በዓል ማለ ሕጂ እውን ንካሜሮን ኣብ ክልተ መቒሎም ኣለዉ። እዚኣ ኣምብዞኛ ፍራንኮፎን ኣንግሎፎን ኮይኖም ዘለዉ ዝዋግኡ ዘለዉ ሄርመን ኮይን ዘመሓዳደራ ዘሎ ሃገራት ኣብ ሊስታ ኣለዋ ክጠፍኣ ዝግበአን። እዚ ናይ ክሪኤቲቭ ኬዎስ ዝበሃል ኣንቢብኩሞ ተኾንኩም እዚ ናይ ጀነራል ራልፍ ፒተር ዝፀሓፎ ኣብ 2006 ብላድ ቦርደርስ ዝበሃል ብደም ዝቕየር ዶባት ማለት እዩ። ብላድ ቦርደርስ ካብኡ እያ ተወሲዳ እዚኣ ክሪኤቲቭ ኬዎስ ካብኡ እያ ወፂኣ እዚኣ። እዚ ዝኸይድ ዘሎ ኩሉ ብዙሓት ሃገራት ክቕየራ ኣለወን። ንሕና እዚኦም ጣልያን፣ ፈረንሳ፣ እንግሊዝ ዓቢ ጌጋ ገይሮም። እዚ ዶባት እሶም ዝፈጠርዎ እዩ ንዓና ሽግር ዝገብረና ዘሎ። ንዚአን ብሄራት ኩለን መቃቂሎም ንሓንቲ ብሄር ኣብ ሰለስተ ኣርባዕተ መቃቂሎም ከም በዓል ኩርድስታን ከም በዓል እዚኦም ናይ ኣብ ኣፍሪካ ዘለዉ ኣብ ዶባት ተመቃቂሎም ዘለዉ ዝኾነት ብሄር ናታ ሃገር ክትገብር ኣለዋ። ስለዚ እዚ ቦርደራት ኣብ ግዜ ናይ መግዛእቲ ናይ ኣሜሪካ ናይ እንግሊዝን ፈረንሳይ ጣልያን ዝፈጠርዎ ክፈርስ ኣለዎ። ካብ ብሓድሽ ኣብ ብሄራት ዝተመርኮሰ ሃገራት ክንፈጥር ኣለና ዝብሉ እዮም። እዚኣ እታ ክሪኤቲቭ ኬዎስ ትበሃል። ክሪኤቲቭ ኬዎስ ኣፍሪስካ ዘለኻ ክንደቕ እስኻ ኮንትሮል ትገብሮ፣ ኣድሚኒስትሬት ትገብሮ፣ ኣብ ጠቕምኻ ተውዕሎ እዩ ዝበል እቲ ፊሎሶፊ ናይ ቤርናርድ ሉዊስ ዝፀሓፎ ወበዓል ሄርመን እዚ መን ሽሙ ኪሲንጀር ዝፀሓፎ መፅሓፉ ማለት እዩ። ሓደ ሽግር ይፍጠር እንከሎ ንሕና መሰልና ወይ ግቡእና ኣይኮነን ክንፈትሖ፣ ኣመሓዳዲርና ኣብ ጠቕምና ክነውዕሎ ኣለና እዩ ዝብል ፍልስፍና። ከምዚ ናይ ፈለስጢን ዝገብራ ዘሎ እታ ኬዝ ክትፍታሕ የብላን፣ ግን እሶም ይጥቀሙላ። ካብ ገለ ሃገራት ብዙሕ ገንዘብ ይወስዱ። ንጎ ንጎ ነዚኣ ካርድ እዚኣ እናልዓሉ ከም ኣብ ጠቕሞም ኣውዒሎም እቶም ሃገራት ኣብዚኣ ናይ ፈለስጢን ዘለዉ ንዓቶም ይምዝምዝዎም ማለት እዚኣ ክብል ደልየ። ኣብዚ ንሕና ኣብዚ ክሊ ኢና ኣቲና ዘለና። ነዚ ብግቡእ ኣንቢብና ኣንፃሩ ኣክሽን እንተዘይወሰድና ኤርትራውያን ህላወ ናታ ኣብ ሓደጋ እዩ ዘሎ ክብል ይደሊ። የቐንየለይ ኣይተሕድረይ ብዙሕ ተዛሪበን እየ። ሓውና ኣሚን ጃብር ኢዱ ኣልዒሉ ነይሩ። እወ፣ ርእየ ኣለኹ፣ ርእየ ኣለኹ። ሶሪ ከዓ ዘረባ ስለ ኣብዛሕኩ ምናልባት ደኺሙ ኢዱ ሓፍ ኣቢሉ ኢዱ። ኖ፣ ኖ፣ ደሓን። ኣሚን ተፀማሚ ናባኻ ኣሚን። ናም፣ ተፈደል። ኣዝዩ ኣገዳሲ። ኣሚን፣ ኣሚን፣ ኣሚኖ። يا هلا، يا هلا أستاذ عثمان. هلا بك حبيبنا، تفضل. طبعا ኢደይ ሓፍ ኣቢለ ነይረ፣ ላኪን ብሓቂ እዩ ዘይቀልዓለምሲ ድሕሪ መማህራነይ ማለት እዩ በዓል ኡስታዝ ዑስማን ይኹን ሃብተ ጊዮርጊስ ከምኡውን ፍሻለ ዝሃብዎ ትንተናን መግለፅን ኩሉ እቲ ክብሎ ዝደሊ ዝነበርኩ ይቕድሙኒ ስለ ዝነበሩ፣ ወላ እውን ኣብዚ መጨረሻ ክብሎ ዝደለኹ እውን ኣስፍሕ ኣቢሉ ስለ ዝገለጾ ግዜ ንኸይቀትል ኢለ እቲ ምድግጋም ከይከውን ኣውሪደዮ። ግን ኣነ ጠብዓን እታ ኣገዳሲት ካብቲ ትዝከር ዘላሲ ድኽመት ናትና ምዃኑ ተገሊጹ። እዚ ድኽመትና እዚ ብዕላማ ኣብዚ ደረጃ እዚ ንክንበጽሕ ዓብዪ ተራ ዝነበሮ ንባዕሉ እቲ ኣብ ዓድና ዘሎ ኣብ ስልጣን እዚ ንዛረበሎ ዘለና ስርዓት ንሱ ይኹን ንባዕሉ ንሱ ኩሉ እዚ ኣብ ውሽጢ ኤርትራ ክሳብ ሕጂ ክፍጽሞ ዝጸንሐ ናይ ህዝቢ ኤርትራ ምጽናት ይኹን ምድኻም እታ ሃገር ኣብዚ ወዲቓቶ ዘለ ደረጃ ንክትወድቕ ዝሰርሖ ዝነበረ ኩሉ ናቱ ዕላማ ወይ ናቱ ናይ ገዛእ ርእሱ ክበጽሖ ዝደሊ እዩ ኣይብልን ኣነ ብወገነይ። ነዚ ነገራት እዚ ኣብ ባይታ ዕዉት ንክኸውን ብተግባር ንባዕሉ ኣሜሪካ ትኹን ዋላ እተን ምዕራባውያን ሃገራት ኢልና ንገልጸን ዘለና ዓብዪ ተራን ግደን ዝነበረ። ምክንያቱ ኩሉ ልዕሊ ኤርትራዊ ወላ ተደይበልኩስኒ ማዕረ እቲ ኤርትራዊ ኩሉ እቲ ኣብ ልዕሊ ህዝቢ ኤርትራ ዝወረደ ኣደራዕ፣ ኩሉ እቲ ገበናትን ኩሉ እቲ ኣካይዳ ዝኸዶ ዘሎ ስርዓት ብግቡእ ገይሮም ይፈልጥዎ ጥራይ ዘይኮነ፣ ከምቲ ኣብ ዘረባኹም እውን ተዘኪሩ ነይሩ፣ ክሳብ 650 ድዩ ወይ ክንደይ ገጽ ብትንተና እንታይ ዓይነት እጅራም ኣብታ ሃገር ይፍጸም ከም ዘሎ፣ ንባዕሉ ዓበይቲ ኣብ ደረጃ ሚኒስተራት ዝነበሩ እሞ ከኣ ጨሪሶም ኣብዚ ኣትዮም ከይተባህሉ ክጠፍኡ ከለዉ፣ ናይ G15 ይኹን ናይ ካልእ ይኹን፣ እዚ ኩሉ እዚ ዘይፈልጥዎ ኮይኖም ኣይኮኑን፣ ግን ኣብቲ ዕላማ ምስኡ ዝሰማምዑ ስለ ዝኾኑ እዮም ዝብል ዕግበት እዩ ዘለና ኣነ። ቀሊል ዝኾነ ጸላኢ ኣይኮነን ዘለና፣ ወይ እቲ ኣብ ስርዓት ኣብ ኤርትራ ኣሎ ንብሎ ዘለና ቀሊል ዝኾነ ኣይኮነን። ነዚ ሕጂ በጺሕዎ ዘሎ ደረጃ ይኹን ወይ ብሕጂ እውን ክበጽሖ ዝደሊ ዘሎ ዕላማታት ዕዉት ንክገብሮ ናይ ብሓቂ ብደቂቕ ዝኾነ መጽናዕቲ ክሰርሓሉ ዝጸንሐ እዩ። ስቴፕ ባይ ስቴፕ ንባዕሉ ካብ መጀመርያ ኣትሒዝካ ለባማትን ዓበይቲ ዓድን ምሁራትን መሻይኽ ይኹኑ ወላ ኣብ ናይ ኣቕሽሽቲ ይኹን ንገለ ንኩሎም እቶም ኣብ ዝኾነ ይኹን እዋን ንህዝቢ ከለዓዕሉ ዝኽእሉ ንህዝቢ ኣበጊሶም ለውጢ ኣብ ምምጻእ ግደ ክህልዎም ዝኽእል ካብ መጀመርያ እናጽረዮም ይኸይዱ። ቀጺሉ እውን ድሕሪኡ እቲ ርሱን ሓይሊ ናይ ዝኾነ ሕብረተሰብ ዓብዪ ተራን ግደን ክህልዎ ዝኽእል ኣብ ለውጢ ምምጻእ እቲ መንእሰይ ስለ ዝኾነ ንመንእሰያትና ከዓኒ ኣብ ምንታይ ዓይነት ህይወት ኣጽኒሕዎም እንታይ ዓይነት ንባዕሉ ነታ ሞትሲ ብተደጋጋሚ ክሃድም እንተ ደኣ ኮይኑ ካብ ሳዋ ክመውት ምዃኑ እናፈለጠ፣ ብሳሕራ ገይሩ ንሊብያ ክኸይድ ክመውት ምዃኑ እንዳፈለጠ፣ ካብ ሊብያ ንኣውሮጳ ንክኣቱ ኣብ ባሕሪ ክመውት ምዃኑ እናፈለጠ፣ ነታ ሞት ከማን ገጽ ንገጽሲ ንኣርባዕተ ግዜ ሓሙሽተ ግዜ እንዳገጠማ ኣብ ዝኸደሉ ደረጃ ጽልኣት ናይ ህይወት ኣብ ኤርትራ ከም ዝፍጠረሉ ተገይሩ ማለት እዩ። ህፃናት ቆልዑ 11th grade በፂሖም እዮም ተባሂሎም ኣብቲ ናይ ሳዋ ኣብቲ ናይ ኣገልግሎት ዝበሃል ኣብኡ ኣቲኻ ቶታሊ ካብ ሕብረተሰቦም ከም ዝንፀሉ ህይወቶም ከም ዝፀልኡ ኩሉ እቲ ኣብ ሳዋን ኣብ ገለን ዝግበር ከምቲ ልሙድ ኣበሃህላ ኣሎ ኩላህና ንደጋግሞ ኣብ ኤርትራ እዚ ዘይተነግረ እምበር ዘይተገብረ ነገር የለን ዝበሃል ኩሉ ነገራት ተፈፂሙ እዩ። እዚ ጥራይ ኣይኮነን፣ ንባዕሉ ድኽመታት ናይቲ ተቃውሞ ደንበ ኢልና ንሕና ኣብ ተቃውሞ ደንበ ብየዋህነት ወይ ብቕንዕና ክኸውን ይኽእል፣ እዚኦም ኣብ ሻዕብያ ዝነበሩ እዮም ወይ ከምዚኦም ኢልካ ምንጻግ ተሪፉስ ክንሓቕፎምን ከነእትዎምን ኣለና ንዝብል ብግቡእ ገይሩ ተጠቒሙሉ እዩ። ኣነ ኩሎም ኣይብልን እየ፣ ብዙሓት ንጹሃት ናይ ብሓቂ ንቓልሲ ኢሎም ዝኣተውዎ ኣብቲ ናይ ተቃውሞ ዝተሳተፉ ክህልዉ ይኽእሉ፣ ብዙሓት ከኣ ገና ምስኡ ምትእስሳር ዘለዎም ኣብ ውሽጢ እቲ ውድባት ኣቲኻ ፋሕ ብትን ኣብ ምእታውን ነቲ ሽግራት ካብ ግዜ ናብ ግዜ እንዳገደደ ናብ ዝኸፍአ ደረጃ ዝበጽሓሉ ንክኸውን ዓብዪ ተራን ግደን ዝጻወቱ ኣለዉ ዝብል ምሉእ እምነት ኣለና ኣነ። እዚ ኩሉ እዚ ጥራይ ዘይኮነ ንባዕሉ ሓደ ተቃውሞ ወይ ሓደ ሰውራ ኩሉ ግዜ ዕዉት ንክኸውን ደገፍ ናይ ህዝቢ፣ ደገፍ ናይ ገለገለ ሃገራት ከም በዓል ኣሜሪካ ኹና ወላ ኣውሮጳን ገለመለን ንብሩህን ንጹርን ዝኾነ ንስኻ ትቃለሰሉ ዘለኻ ኣብ ሃገርና ዘሎ ናይ ጀሃነም እሳት ዝኾነ ህይወት ኤርትራዊ ዘሕልፎ ዘሎ፣ ነዚ ዕላማ እዚ ሒዝካ ኣብ ትብገሰሉ ከምቲ ግቡእ ዝኣክል ዳዕም ሓገዝ ክረኽበሉ ዝግባእ፣ እዚ እውን ጨሪሱ ኣይረኸቦን። ምኽንያቱ ክሕይል ክብርታዕ ኣይድለን እዩ ነይሩ። ርሑቕ ከይከድናሲ ንባዕሉ ኣብ ውሽጢ ኢትዮጵያ ኣብቲ ግዜ ወያነ ን20ን ገለን ዓመታት ኣብ ስልጣን ዝነበሩሉ ሓያል ዝኾነ ዓቕሚ ዝነበሮምን ገለመለን እቲ ገለ ገለ ደሓን ተስፋ ክህብ ዝኽእል ገለ ናይ ገለ ውድባት ከማን ሰራዊት ይኹን ወይ ከዓኒ ደሓን ዝኾነ ምንቅስቓሳት ዝነበረ ንዕኡ ምሽ ዶ ንክዓቢ እሱ እውን ከምዘይህሉ ዝኾነሉ መንገድታት ወላ ኣብ ውሽጢ ኢትዮጵያ እውን ብዓብዩ ኣብ ውግእን ኣብ ገለን ኣብ ዓብዪ ፅልእን ቅርሕንትን ኣብ ዓብዪ ነንሕድሕዶም ምፍጣጥ ኣብ ዝነበሩሉ ግዜ ንባዕሉ ንዕኦም እውን ንጥቕሞም ሓንቲ ድኽምቲ ኤርትራ ክትህሉ፣ ፅባሕ ንግሆ ንዕኦም ክቃወም ዝኽእል ኤርትራዊ ንኸይህሉ ከማን ነዚ ክሕግዝ ዝኽእል ተግባራትን ገለን ገይሮም። ናይ ብሓቂ ሕጂ እንታይ እዩ ኣነ ናይ ብሓቂ ልክዕ ሚዛን ንውሰድ፣ እንታይ እዩ ኣብዚ ደረጃ እዚ ኣብፂሑና? ዓንተቦይ ተጠቒሱ ነይሩ። ኩሉ ዝተቃውሞ ደንበ ክሳብ 90ን ገለን ዓይነት በፂሑ ዝበሃል ዘሎ ስኒ ንኩላትና ትጥርንፍ ሓንቲ ዕላማ፣ ንሳ ከዓኒ ኣብ ኤርትራ ለውጢ ከነምፅእ፣ ሓንቲ ዲሞክራሲያዊት ወይ ብሕግን ብቅዋምን ትመሓደር ኤርትራ ክትህሉ ደይሰማዕ ኣሎ ኣይብልን ኣነ። ግን እዚ ዕላማ እዚ ደቀራርብን ደሰማምዕን ካብ ሃለወና፣ ሃገርና ካብ ግዜ ናብ ግዜ ኣብ ዝኸፍአ ህጉም ትኣቱ ከም ዘላን ትጠፍኣና ከም ዘላን ዝኣክል ኣፍልጦን ዕግበትን እንዳሃለወና፣ ንምንታይ ኢና ክንጥርነፍን ሓንቲ ኣካል ኮይንና ታሪኽ ኣቦታትና ክንደግም ዘይበቃዕና ዝብል ሕመቕ ናትና ጥራይ ገይረ ኣይገልጾን ኣነ። ገለ ብድሕሪኡ ዘሎ ነገራት ኣሎ። ንኸይንጥርነፍ፣ ንኸይንሕይል፣ ንዓና እውን ኣብ ውሽጥና ሕማማት እንዳእተውኹን ዝኾነ ንቕድሚት ስጉምቲ ንኸይንስጉም፣ ዋላ ሕጂ ኣብዚ እዋን እዚ ዝረአ ዘሎ መሰለኒ፣ እቲ ገለ ገለ ፃውዒታት ግበር ኣሎ፣ መተካእታ ነቲ ብኤርትራ ዘሎ ስርዓት ንክኾኑ ዶ ገለ ተባሂሉ ብዙሕ ነገራት እዚ ንሰምዖ ዘለና ምትእኽኻባት ግበር ኣሎ። ናይ ዝተወሰኑ ሰባት መብዛሕትኦም ዳርጋ ኣብቲ ስርዓት ዝነበሩ ንዓታቶም ናይ ፅገና ዓይነት እንተ ደኣ ፐርሶን ንእሰያስ ኣልጊስካ ግን እቲ ስርዓት ከልግስ ከም ዘይብሉ፣ እቲ ዝደልይዎ ዕላማ እውን ኣብ መጨረሻ ክዕወተሉ ዝኽእል ደኣ እምበር፣ ኤርትራ ሓንቲ ዲሞክራሲያዊት ቅዋማዊት ሃገር ኮይና ነብሳ ተመሓዳድርን ፅቡቕ ክትምዕብል ትኽእል፣ ብሰላም ጌራ ክትነብር ትኽእል ኤርትራ ክትህሉ ዝድለ ኮይኑ ኣይስማዓንን ኣነ ብወገነይ። እዚ ስለ ዝኾነ እዩ ከዓ ድላዩ ንክገብር እውን ክሳብ ሕጂ ኣብ ልዕሊኡ ዝኾነ ስጉምቲ ወይ ዝኾነ ይኹን ነገር ክውሰድ ዘይተደልየ። ገለገለ እዚ ሳንክሽን ወማ ሳንክሽን ዝብል ከምዚ ምፍሕጫር ዓይነት ደኣ እምበረ ንዕኡ ሓንቲ ክጎድኦ ዘይክእል ነገራት ክግበር ፀኒሑ ደኣ እምበረ፣ ልክዕ ንትግራይ ዝተገብረ ዳዕም ድዩ ሓገዛትን ገለመለን ኣብዚ ኩሉ 2 ዓመት ንሰምዖ ዝነበርና ብተመሳሳሊ ኣገባብ ብፍላይ ዓቕምን ክእለትን ኣለዎ። ኣብዛ እዋን እዚኣ ክትጥርነፍሉ ዝግብኣኩም ግዜ እዩ። ወኩሉ ዘለኩም ፍልልያት ኣፀጊዕኩም ኣብዚ እዋን እዚ ሓደ ሓያል ዝኾነ ናይ ተቃውሞ ትካል ወይ ኣካል ክትፈጥሩ ኣለኩም ኢሎም ኣገዲዶም ከእትውና ዝኽእሉሉ መንገድታት ነይሩ። ምሽ ዶ ንሕና ጠሊብናዮ ዝነፅግዎ ዘለዉ ዘይኮነ፣ ንዝኾነ ምትእኽኻብ ንገብሮ፣ ንዝኾነ ዝኸይድ ምዕብልናታት ኣብቲ ተቃውሞ ገለገለ ፈተናታት ዝግበር ንኽምዕብልን ኣብ ፅቡቕ ደረጃ ንክበፅሕ እውን ዝግበረልና ሓገዝ የለን። ብኣንፃሩ ትበሃል ፋሕፋሕ ኢልኩም ኣለኹም፣ ንመንኩም ኢና ክንሰምዕ፣ ተጠርኒፍኩም ምፁና። ተጠርኒፍና ክንከዶም ከማን ኣይደልዩና። በጋ እቲ ጉዳይ ብጣዕሚ ከቢድ እዩ። ኣነ ከም ዝረኣየኒ ግቡእ መፅናዕቲ ክግበረሉ ዘለዎ። እታ ፍታሕ ልክዕ ከምቲ ናይ ቅድሚ ሕጂ ሰውራ ኤርትራ ክጅምር እንከሎ ብዘየገድስ ብኣዝዮም በላሕትን ናይ ብሓቂ ክብገስ ኣለዎ ብከምዚ ኣገባብ ተባሂሉ ብሸውዓተ ሰባት ዲገለ ዝተበገሰ እሞ ብሰዓበ ክስዕበና እዩ ዝብል ምትእምማን ገይሮም ዝጀመርዎ ብከምኡ ዓይነት ሕጂ ንኩሉ እቲ ዘጓነፈና ረሲዕና ክንሰርሓሉ ንኽእል ባይታ እንተ ደኣ ተፈጢሩ እዚ ናይ ብሓቂ ከዐውተና ይኽእል እዩ በሃላ እየ። ናብቲ ርእስቲ ግን ልዕሊ እታ ብዛት ኡስታዝ ዑስማን ዝበላ ልዕሊኣ ዝብሎ የብለይን። እዚ ስርዓት እዚ ኣብ ሰላም ክነብር ዘይክእል እዩ። ዝፈጸሞ ገበናትን ኩሉ ካብ ግዜ ሰውራ ኣትሒዙ ወላ ድሕሪ ነጻነት ኤርትራ ዝፈጸሞ ኩሉ በደላትን ገበናትን ብምሉኡ ክሳብ ዘሎ ሰላም ንዕኡ ኣይመባልዕቱን እያ። ወላ እዚ ናይ ትግራይ፣ እዚ ናይ ኢትዮጵያ ሕጂ ይዕጾ ኣሎ ተተባሂሉ፣ ከምዚ ኣቐድም ኣቢሉ እውን ኡስታዝ ዑስማን ዝገለጻ፣ ብሸርቅ ናይ ሱዳን ወላ በቶም ካልእ ናይ ኦሮሞ ድዩ ናይ ገለ ድዩ ኣብ ዝኾነ ነገር ክጽሕትር ኣለዎ። ቀንዲ ናይቲ ውግእ ወላዕን ኣለዓዓልን ኮይኑ ከዓኒ እታ ውግእ ብሕጂ እውን ክትቅጽል እዩ ክደልያ። ክሳብ ንሱ ዘሎ ክቕጽል እዩ እቲ ውግእ። ምኽንያቱ ኣብ ውግእ ኣለና ብዝብል ምስምስ ነቲ ካልእ ክማላእ ዝግብኦ። ኣብ ውግእ ኣይነበረትን ድያ ኢትዮጵያ? ካብ ብቕዋም ጌርካ ምምሕዳር፣ ሰላማዊ ናይ ህይወት ናይ ህዝባ ህይወቶም ንኽመርሑ ኹን ወላ ብትምህርቲ ድዩ ብኹሉ ንኽምዕብሉ ከልኪልዋ ድዩ እቲ ውግእ? ከማና እንድያ ኣብቲ ውግእ እቲ ነይራ። ኣብ ዝኾነ ግዜ ክውላዕ ይኽእል ኢላ፣ ኦኬ፣ ኣጽዋርን ሰራዊትን ገለን ኣዳልያ ኣብቲ ዶብ ትጽበ ነይራ። እዚ ግን ከልኪልዋ ድዩ ካብ ዝኾነ ይኹን ካልእ ናይ መዓልታዊ ህይወት ክግበር ዝግብኦ ነገር? ኣይከልከላን። ብዙሓት ሃገራት ኣብ ውግእን ኣብ ገለን ኸዳ ግን ህዝበን ይኹን ወላ እቲ ሃገር ዝመሓደረሉ ሕጊ ኣሎ፣ ብሰላም ዝነብረሉ ናይ ዲሞክራሲ፣ እቲ ምርጫታት ድዩ ወላ ካልእ ነገራት ኩሉ ፕሮሰስ ክግበር ይከኣል እዩ። ዘይከኣል ኣይኮነን። እቲ ውግእ እውን ዓጋቲ ኣይኮነን ነዚታት። ኮይኑ ግን ኣይድለይን እዩ። ብምስምስ ናይ ውግእ ጌርካ ኣይቀሰናን፣ ወያነ ወያነ ኣሜሪካ ዶ ገለ እናበልካ ነቲ ህዝቢ መደንዘዚ እናወጋእካ ንሃገርካ ክትከላኸል ብዝብል ክሳብ እዚ ትማሊ ንሰምዖ ዘለና። ኤርትራ ብገዛእ ርእሳ ንሳ እንከላ ኣብ ጉዳይ ኢትዮጵያ ኣትያ ደቅና ተጥፍኣልና ዘላ፣ ግን ብዙሓት ብየዋህነት ድዩ ብዕሽነት ድዩ ብምንታይ እዩ ኣይርድኣንን ኣነ፣ ንልኡላውነት ሃገር ምክልኻል ገይሮም ዝዓገቡሉ ኤርትራውያን ኣብ ጎኑ ጠጠው ክብሉ ዝመረፁ ክትርኢ ከለኻ እውን ካብቲ ዘሕዝን ነገራት እዩ ማለት እዩ። ኦኬ፣ ትግራዎት ድዮም ወላ ኢትዮጵያ ድያ ንኤርትራ ንኽተጥቅዕ ዝኾነ ሓይሊ ተጠቒማ ኣብ ውግእን ኣብ ገለን ኣእትያትና ነይራ እንተትኸውን፣ ግደፍ ዶ እቲ ኣብ ውሽጢ ዓዲ ዘሎ እቲ ንህግደፍ ዝድግፍን ዘብልንሲ፣ ብምሉእና ከም ተቃውሞ ከማን ልዕሊ ኤርትራ ወይ ንኤርትራ ኣሕሊፍና ክንህብ ስለ ዘይንደሊ ኩላህና እውን ጠጠው ምበልናሉ ነይሩ። ግን ብኣንጻሩ እዩ ነይሩ እቲ ጉዳይ። ምስዚ ኩሉ እዚ ኸኒ ዝያዳ ህይወት ክመልስን ህይወት ክሰኩዕን ዝኸኣሎ ንልኡላውነት ሃገር ምክልኻል ብዝብል ከዓኒ ገና ክሳብ ሕጂ ዝሽቅጠሉ ዘሎ ነገራት እዩ። ኣነ ብሓፈሽኡ ማለት ምህላው ናይዚ ስርዓት እዚ ህላዌ ናይቲ ውግእ ቀጻልነቱ እዩ ዘረጋግጽ። ብደይ ውግእ ክህሉ ኣይክእልን እዩ። እዚኣ ኢለ ክዓጽዋ ከየንውሓልኩም። Thank you። Exactly። እታ ጽብቕቲ። ናብ ዳዊት ቅድሚ ምኻደይ፣ ዳዊት፣ ምስ ተዛረብካ ክንውድእ ኢና። ቅድሚ ናብኡ ምኻደይ ግን ዑስማን ሓውና ዝበላ ስንፍናና እዩ ኣብዚ ኩሉ ዘብጽሓና ዘሎ፣ ሃገርና ከዓ ኣብዚ ኩሉ ሽግር ዘብጽሓ ዘሎ ኢሉ ኣሚኑ ከዓ ስንፍናና ጥራሕ ኣይኮነን። እቲ ስርዓት ብዙሕ ነገራት ይጥፍእ ኣሎ፣ ብዝተፈላለየ መገድታት ይቐርብ ኣሎ። ናብ ውድባት ድዩ ናብ ምንቅስቃሳት ድዩ ዘጥፍኦ ሓይሊ ቀሊል ኣይኮነን ኢሉ መሊሱ። ስቲል ኣነ እንታይ እየ ዝብል፣ ስንፍናና እዩ። እዚ እንታይ እንተልና ብዝተፈላለየ መገዲ፣ ብዝተፈላለየ ሜላ፣ ብዝተፈላለየ ሓይሊ ክገጥመና ምዃኑ ጸላኢና ክንፈልጦ ኣለና። ማዕረካ እንድሕር ሃሊና ሲ ጠጠው ኢልና ክሳዕ ዝወግኣና ኣይትጽበይን። በየን ይመጸና ኣሎ ክንፈልጥ ክንክእል ኣለና። ነዚ ዘጽንዓ ኣሃዱታት ዝጥላዕ ትሰድድ፣ እቲ ሰራዊት ኣብ ሓደ ቦትኡ እናሃለወ እንከሎ የጽንዕኦ ማለት እዩ። እንታይ ሓይሉ በየን ገጹ እዩ ክመጽእ ዝደሊ? ብሰማይ ይመጽእ ዶ? ክንደይ ታንክታት ኣለዎ? ሰራዊት ከ ክንደይ ይግመት? እዚ ኩሉ ኣጽኒዑ እዩ ዝከላኸልን ዘጥቅዕን። ስለዝኾነ እቲ ስንፍናና ነቲ ዝብድሃና ዘሎ ክንብድሆ ዘይምኽኣልና እዩ እምበኣር። እዚ ሓባራዊ ቃልሲ እንተዝካየድ ብብዙሕ መገዱ ክሕምቕ ምኽኣለ። ምኽንያቱ ኩሉ እቲ ንዛረበሉ ዘለና ዓቕምታት ኣብ ሓደ ስለ ዝውህለል፣ ንዋት ኣብኡ ስለ ዝውህለል፣ ክእለት፣ ጥበብ ኣብኡ ስለ ዝውህለል፣ ንዕኡ ወዲብካ ይትረፍ ዶ ኣብዚ ኣብ ውሽጢ ሃገርን ኣብ ከባቢኡን ኣብ ዓለምን ክትቆጻጸሮ ብትኽእል መገዲ፣ ብቐጥታ ኸኣ ንሱ ክቆጻጸሮ ብዘይክእል ናብ ሃገር ዝኣቱ ሳተላይት ቲቪ፣ ሬድዮ ክስራሕ ምተኻእለ። ብዙሕ ነገራት እዩ ምተኻእለ፣ ብዙሕ ነገራት እዩ ምተኻእለ። ስለ ዝኾነ ኸኣ እቲ ብዛዕባ ናቱ ብኸመይ ኣትወና ኣሎ ዘጽንዕ ግሩፕ ከኣ ይስራሕ። ብብዙሕ መገድታት ኢኻ ክትዘርዖ ትኽእል። ነዚ ኣጽኒዕካ ውሽጥኻ እናፈተሽካ፣ ብውሽጥኻ እናተጸረብካ፣ ነቲ መጥቃዕትታት ናቱ ኸኣ በየናይ መገዲ ትከላኸሎ፣ እቲ ካውንተር ኦፈንሲቭ ናትካ እንታይ እዩ እናሰራዕካ ትኸይድ። እዚ ክንገብር ስለ ዘይከኣልና ሰኒፍና። ነንበይኑ ይቃለስ ኣሎ። ሓደ ፖለቲሻን፣ ሓደ ውድብ፣ ሓደ ምንቅስቃስ፣ ሓደ ሚድያ ነንበይኑ ይቃለስ ኣሎ። ስለዚ እቲ ስንፍናና ዝብሎ ዘሎ ነቲ መጥቃዕትታት ክንገጥሞ ዓቕምታት እናሃለወ ናብ ብቕዓት ክንልውጦ ኣይከኣልና። ስለዚ ስንፍናና እዩ ኢለ ክገልጻ ደልየ። ዳዊት፣ ናይ መወዳእታ ንዓኻ ሂበካ ኣለኹ። ይከኣል፣ ግዜና ክትክእል ምእንቲ ሓጽር ኣብላ። ሓጻር ሓጻር እያ፣ ብዙሕ የብለይን። ስለምንታይ ሎሚ መጀመርያ ነገር በቃ ንገዛና ብጣዕሚ ምስዞም ዝወዓሉ እንታይ ይበሃልና ብጣዕሚ ናይ ብሓቂ ናይ ይጋባእ መዓልቲ ውዒልና ማለት እዩ። ጽቡቕ ጽቡቕ መግለጺ እዩ። ዋላ ኣነ ከእትወሉ እንተ ደኣ ኮይነ ሕጂ ሲ ንዕኡ ክጽይቆ ተዘይኮንኩ በቲ ሕጽረተ ዘረባይ ክውስኸሉ ዝኽእል ነገር የለን። ብጣዕሚ ኣገዳሲ እዩ። ግን ኣብተን ቀንዲ ነጥብታት ከተኩረለን ዝደሊ ሓንቲ ናይ መጀመርያ ሃብተ ዝበላ እታ በቲ ወዲ ጋና ድዩ ገለ ንሕና ኤርትራ ዓቕሚ ናይ ሃገር ዓቕሚ የብላን ዝበላ። ሃገራዊ ስልጣን የብላን። ሃገራዊ ስልጣን የብላን ዝበላ ንሳ እዚኣ። ካልኣይቲ ድማ እዚ ናይ ዋላ መን ኢኻ ትብሎ እዚ ፊሻለ ዝበሎ ይኹን ዋላ ኣሚኖ ኩሉ ኣገዳሲ ኮይኑ ብጣዕሚ ካብ ዘገደሰኒ ናይ ሓውና ዕስማን ድኽመትና እዩ። ንሕና እዚኣ ክንፈልጣ ኣለና። ናህና ድኽመት ምዃና ክንፈልጣ ኣለና። እዛ ድኽመትና ከዓ ፈሊጥና ከዓኒ እዚኣ ሲ ከመይ ንገብራ ንዝንብል ኣነ ሕቶ ኣለኒ ነዚ ገዛ። ንሕና ሲ ንዚ ጥርናፈ እዚ ከነምፅእ ሲ ወይ ነዚ እንታይ ይባል ዘድልየና ሲ ሕጂ ሲ ሓድነት ወይ ስምረት ድዩ ዘድልየና ወይስ ስሙር ግንባር? እዚአን ከዓ ከዚኣ ክትምለሰለይ ይደሊ። ንዚ ክንገብር ከ እንታይ ዓይነት ፖለቲካዊ መስርሕ ክንወስድ ንኽእል? እንታይ ዓይነት ኣገባብ ፖለቲካዊ መስርሕ ክንጥቀም ንኽእል? ሓደ ባህልና ኣሎ፣ ገዛእ ርእሱ ወፈራ እዩ ገዛእ ርእሱ። ግን ኣብ ፖለቲካዊ ሸነኽ በየናይ መስርሕ ክንጥቀም ንኽእል? ነዚኣ ኣብዚ ዘለኹም በላሕቲ ኣለኹም፣ እዚኣ ክትምልሱለይ ምደለኹ። ኣብ ዝመፅእ ክምለስ እንተዘይኮይኑ ሎሚ ክምለስ ኣይኮነን። ግን እቲ ሃገራዊ ስሙር ግንባር እንተልካዮ፣ እቲ ንሕና ሰፊሕ ግንባር፣ ሰፊሕ ፖለቲካዊ ግንባር ኢልና ዘቕረብናዮ፣ ንሱ ማለት እዩ። ምስ ሃገራዊ ሓይሊ ምስራሕ ዝብል ቅድም እውን ንፍንዎ ዝነበርና ሓደ እዩ። ኩሎም ውድባት፣ ውልቀ ሰባት፣ ምንቅስቃሳት ናቶም ፖለቲካዊ ኣረኣእያ፣ እተን ውድባት ነናተን ሃገራዊ ፕሮግራም ኣለወን። ብዘየገድስ ድሕሪ ሃገር ምሓዝ ዝትግበር ደኣ እምበር፣ ዝሕተት ደኣ እምበር፣ ዝለዓል ደኣ እምበር፣ ቅድሚ ሃገር ክለዓል ዝግብኦ ኣይኮነን ኢልና መሊስና ኢና ቅድሚ ሕጂ። ስለ ዝኾነ እንታይ ማለት እዩ? ሕጂ ሓቢረን ናይ ምቅላስ ጥራሕ እቲ ዕላማ ምእንቲ ሃገር፣ ምእንቲ ሃገር ከመይ ጌርካ ተመሓድራ ኣይኮነን። ናብዚ ኣይዲዮሎጂ ዶ በዚ ኣይዲዮሎጂ ይኮነ፣ ዋትኤቨር እተን ውድባት ኣብ ሓንጎለንን ኣብ ፕሮግራማተንን ዘስፈርኦ እንታይ እዩ ብዘየገድስ፣ ወይ ኩለን እቲ ተቃውሞ እንታይ እዩ ብዘየገድስ፣ ንቕድም ከምቲ ምሳሌ ወለድና ቅድሚ ሕጂ እውን መሲልናዮ ነይርና፣ እንተ ክንብርኩት እንተ ዘይክንብርኩት ኣብ ማይ ንብጻሕ። ማይ ዘለዎ ንብጻሕ። ስለ ዝኾነ ንቕድም ሃገር ነድሕን። ድሕሪኡ ምስቲ ስልጣን ክህበና እንሓቶ ህዝቢ ንዛረብ ይኸውን ዘለዎ። ስለዚ ፍልልይ ኣይክህልዎን እዩ። ምኽንያት መፈላለዪ እንተዘይተፈጢሩ ከዓ ኣብቲ መስርሕ ማለት እየ። ስለዚ ናይ ሎሚ መደብና ኣብዚ ክንፍጽም ኢና። ክቡራት ተሳተፍቲ፣ የቐንየልና። ኣብ ቀጻሊ ብኸምኡ ኣገዳሲ ነጥብታት፣ ኣገዳሲ ኣስተምህሮ ምሕላፍን ምክታዕን የራኽበና። ዝኽሪ ንሰማእታትና፣ ክብሪ ነቶም ሰንኪሎም ዘለዉ ብጾትና። የቐንየለይ። ኦኬ፣ የቐንየልና። ኦኬ፣ ዘርኡ። የቐንየልና።